ሰናይ ዘበጠረ ለቤዛ ዓለሙ እግዚአብሔር ይትባረክ ወይትአወት ስሙ። ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ መድኃኔ ዓለም ተወከፍ እንታቅረብ ኩንስቲተ ዘሰይከ በእንቲአነ ከርቤ ሞት በሞት ዚአከ ከመ ትቅትል ሞት በሞተ ዚአከ
ኤለ
ውስተ መብልየ ወአስተዩኒ ብሂአለ ጽምየ ወወደዩ ሐሞተ ውስተ መብልየ
ወሰተይከ በእንቲአየ ቅርቤ ቅርቤ ወሐሞተ በሞተ ዚአከ ከመትል ሞት ሰላም ለስዕርተ ርእስክ ለተወክፎ ስቃይ ዘአጽነነ ወለርእስከ ሰላም ከመይቤዙ ኪያነ መድኃኔ ዓለም ክርስቶስ በጊዜ ኮንከ ሕፃነ ፈርሃ ወደንገጸ በከየ ዋዘነ ከይሲ ዛሳታ ለሔዋንምነ ሰላም ለገጽከ ዘይቀትል በድንጋጼ ዘምስለ ቀራንብት ክልኤ እልወማ እምኔ መድኃኔ ዓለም ዘኮንከ ባራጢአት ገሳጼ አድህነኒ በኪዳንከ እቶነ እሳት ወእፄ እስመ ልሳኑ በሊ ወስሁል ማህፄ ሰላም ለአዕይንቲከ ወለእዝንከ ሰማይ ዘላይለ ቹሩብ ትነብር ወከርሰ ቀላያት ዘትርኢ መድኃኔ ዓለም ክርስቶስ ነዘዚአያትህ አኮኑ እግዚአብሔር መዋኢ ዘታቀብል ሳረ ወባሕረ ታዊኢ ሰላም ለመላይክ ለተወክፎ ስቃይ ለአጥመና ወለዓይናፊከ ሰላም ዘያስተፈስህልና መድኃኔ ዓለም ዘቆምከ አውደ ቀያፋ ወሐና ብዝወኒ በመስቀልከ ከመ ሰማዕኩ ዜና ምንተ ይበቋከ ዘዚአየ ሙስና ሰላም ለከ ናፍሪክ ወለአፉከ ዘጥም ከመ ወይነ ከርቤ ከመ ወይን ከራሚ ምዕረ ሐሞተ ፍጹመ መድኃኔ ዓለም ክርስቶስ ዘትገብር መድምም ተማይፀንኩ በኪዳንከ ኢታስምዓኒ መርገም መበዳሪት ለትመጽእ ዳግመ መድኃኔ ዓለም ክርስቶስ ዘይትሄሰው ቃልከ ነፍስየ መልአከ ሞት ማያቀውም ቅድሜከ እግዚኦ እግዚኦ ይትሚትገጸከ ሰላም ለቃልከ በዲበ መስቀል ዘከልሃ ወለእስትንፋስከ ህቱም ጊዜ ሰቆልከ አሚሃ መድኃኔ ዓለም ስረይ ኃጢአቴ ብዙኃ ወይታማስና ለነፍስየ እጸናከ ጸኒሕ እምድኅረ በላይኩ ሥጋከ ንጹሐ ሰላም ለጉሬከ ክቡር ወልዑል ወለክሳድከ አይሁድ ተሳሃብዎ በሃብ መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኮከ በእንተ ማርያም ድንግል እስመ ኄር አልቦ እንበሌከ እስመ
ቃል ክርስቶስ Oh
ይረከቡ
ይማርኩከ በእንተ ማርያም እስመ አልቦ ዘእንበሌከ ዘይሜህር ቃል መድኃኔዓለም እስመ አልቦ ዘእንበሌከ ዘይሜህር ቃል መድኃኔዓለም በእንተ ማርያም ወላዲትከ ወበእንተ ዮሐንስ መጥምቅክ ወበእንተ ኩሎሙ ቅዱሳኒከ ርድአነ ወትረ በኃይለ መስቀልከ ኢታስተኀፍረነ እግዚኦ በቅድሜከ በእንተ ማርያም ወላዲ ኢትከ እንተ መስቀል። 「 ነ መስቀል 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ 」 ነ
ወበእንተ ወላዲትከ ወበእንተ ዮሐንስ መጥምቅ በእንተ ማርያም ወላዲትከ ወበእንተ ዮሐንስ መጥምቅ ርድአነ ወትረ በኃይለ መስቀል ርድአነ ወትረ በኃይለ መስቀል በለኒ መሃርኩከ በእንተ ማርያም አልቦ እንበሌከ ሰላም ለመታክፍቲከ
እለ ጾራ መስቀል ወለዘባንከ ክቡር በዘባነ ችሩብ ዘተልዕለ መድኃኔ ዓለም ክርስቶስ ተአምር በቀለ ተማይጸንኮ በጻድቃኒከ እስመ ወሀብኮ ቃል ዘጸውአ ስመክሙ ምሂር ቢለ ሰላም ለእንግዳክ ሐፃውንተ መስቀል ዘሃቀፍ ወለሕፅንከ ሰላም ከመይቤዙ አይላፈ መድኃኔ ዓለም ሀበኒ ለስብእናየ ምዕራፍ አጽራረ ነፍስየ ለይጻረሩን ዘልፍ በአራተ ቤታ ለሲኦል ይኩኑ መንጸፍ ሰላም ለአይዳዊከ በውእዘደም ጥሙዕ ወለመዛሪትከ ዘይቀትል ገናኔ ቀትር ወድድ መድኃኔ ዓለም ክርስቶስ ፈጻሜ ስምረት ወጻይቅ ጊዜ ተቆልቆል ደመገቦ ከመብረቅ የናከ ተሰማረ ሰላም ለኩርናእከ ወለእመትከ ማዕድም አመዲበ መስቀል ተሰፍሐ መንገለ ይምንወፅእ ስለከ ክርስቶስ መድኃኔ ዓለም ከመ ታብአኒ መገለገነት የዶም አባልቦ ደዌ ዋልቦ ሰላም ለእራህከ ዘተወክፈ ስቃያ ወላጻቢ ከአስር ዓለማተ ኩሉ ኬንያ ምነ ከመታሰስሪ ጌጋያ አንተኖ ክርስቶስ ለነፍሳት አንስታያ ዋንተኑ መድኃኔ ዓለም ለዓለም ፀሐያ ሰላም እብል ለአጽፋረ እዴከ ቅዱሳን ዘበላዕሌሆን ተጽሕፋ ትእዛዛተ ኦሪት ቃላ መድኃኔ ዓለም ክርስቶስ ሃየኒ ለምንት ወሆ ይብልዋ ለነፍስየ በከመ ይቤ ዘዝለከ አምላክየ በኩሉ ሰዓት ሰላም ለገቦ ከንተ ያሴስል ትካዘ ወለስእትከ ዘኮነ እዙነ ዓለም ናዛዜ መድኃኔ ዓለም ክርስቶስ ሙሉአ ምሕረት ከመ ተከዝየ ቃለ ምሕረትከ ታሰማኒ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ቀሰፉከ ለነፍሳት ኖላዊ ባቢላጦስ መስፍን ከመገራላዊ እፎ ቀሰፉከ ለነፍሰ መስፍን ከመ
ከመ ገብርአላዊ ወጸሐፈ ጲላጦስ መጽሐፈ ወይብል መጽሐፉ ኢየሱስ ናዝራዊ ንጉሠ አይሁድ ናዝራዊ
እፎ ቀሰፎከ ለነፍሳት ኖላዊ በአውደ ጲላጦስ መስፍን ከመገብረ አላዊ ሰላም እብለ ኩልያቲከ ክልኤቱ መንገለ ለፍየ ወለፍየ ከሞራ ጋዜ እግዚአብሔር አሐዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሳት ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለህሊናከ ጸዳለ ምስራቅ ወምዕራብ አድኢም ሰሜን ወእስከ ደቡብ መድኃኔ ዓለም ክርስቶስ ዘትነብር በላይ ለክሩብ ዘወረድከ መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ሰላም ለአማኦቲክ ወለውንዋየ ውስጥ ከቅዱስ ለሀጥእ ብእሲ ቀዳሴ ሥጋ ወነፍስ መድኃኔ ዓለም ክርስቶስ አድኅነኒ ታሙባስ መሄር አልቡን በሌከ ክርስቶስ በሰማይ ወበምድር በባሕር ወየብስ ሰላም ለእንብርትክ ግብረ መንፈስ ቅዱስ ዘአተቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድኅነኒም ተመንድቦ ወአብአኒ ቤተ አቡከ ከመ ይገብር ከብካቦ በዘእንበሌከ ባዕድ ዘአምር አልቦ ሰላም ለሐቄከ ኃይለ አርያም ዘቀነተ ወለአውቂያጺከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ህሮትየ ምርሃኒ ፍኖት እስመ ፍኖተ ጽድቅ ለገሞራ ያእምር ምንተ ሰላም ለአብራኪከ ደመ ቅንዋት እለ ለብሱ ዘምስለ አእጋር ክልኤቱ ውስተ ብሔረ ሐሞት አመፈለሱ መድኃኔ ዓለም ክርስቶስ ቃለ ዚአከ ዘኢየሱስ ነአነ እግዚእየ ከመ ኀቤየ ታንሶስ እስመ አንተ አምላከ ኩሉ ዓለም ሞገሱ ሰላም ለሰኮና ከፈጻሜ ፍቅር ወሰላም ዘወረድ ከታይተ ለቤዙ ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አሐዙከ ድካም ወሕማም በፀዊረ መስቀል ክቡድ ከመ ገብር ድኩር ሰላም ለመከየድከ በቀትራነተ ሐጺን ልኩእ እንበለ አበሳ ጌጋይ ገባሬ መላእክት ወሰብ መሐረነ ሊተ እግዚአብሔር እግዚ ጊዜ ምጽአትከ በዕለተ ፍዳ ጽኑ እስመ አልቦ ዘከማየ በቅድሜከ ኃጥእ ሰላም ለአጻብዕከ እለ ጻመው ወሃፉ ወለአጽፋረ እግርህ ከሰላም በፍናአ ኢባን ዘይተአቅፉ መድኃኔ ዓለም ክርስቶስ ዘኢትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ
ዘጻመ ወበዓለ ኃይሉ ለዝልፉ ሰላም ለቆምከ ዘአቀም ወበአው ተጋቢዮሙ ደርገ በቀራንዮ አይሁድ መድኃኔ ዓለም ክርስቶስ ኢታመን ለባይ እንዘ ስእለከ አነ በልሳነ ሥጋ ክቡር እስመ አልቦ ዘከማከ በቋይ ዘመን ሰላም ለመልክክ ዘተጠምቀ በደሙ ለጻድቃን አኮ ለቤዛ ኃጥአን ዳይሙ መድኃኔ ዓለም ሀቤከ እገይስ ለለሰግሙ እስመ ሰማይኮ ሂሩተከ በከመ ይቤ ቀዲሙ በላይ ለመስቀል አባ ስረይሎሙ ሰላም ለፀአተ ነፍስከ አመዲበ መስቀል ቆመ ወለበትነ ሥጋከ ሙኡስ እንተ ያጥኢ ህሙመ መድኃኔ ዓለም ክርስቶስ ከመ ትቤዝ ዓለመ አምያ እግዚእየ ፀሐየ ጽልም ወወርኅ ተመሰለ ደመ
ክርስቶስ ከመ
አተ
አድለቅለቀት ወሰማይ ጣው ሶበ ትወፅእ መንፈሱ ለኢየሱስ ምድር so that
አድለ እቅለ አሚያግዝየ ጻየጸል ወወርህኒ ተመሰል ለግንዘተ ሥጋከ ለግንዘተ ሥጋከ መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞተ ወተቀበርከ በመቃብረ ሐዲስ እንግዳ ሀበኢ ተቀብሮ ለሔዋን ውሉዳ ሰላም ለትንሣኤክ ትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስምዑ ግብተ መድኃኔ ዓለም ክርስቶስ ዘአሰሰልከ ጽልመተ ትቤሎ ለአርዳኢከ አርኅዉ ርግዘተ ጎቦየ ትራዩ ሰላም ለትንሣኤከ ከመ ዘንቃህ እምንዋም መንክራቲሁ ዘኮነ እንበለ መስፈርት ዋቅም መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ ምደ ጸላኢ ርጉም እንዘ እስእለከ አነ ገብርከ ድኩም ደርገትከ መድኃኔ ዓለም ክርስቶስ ዘመንግሥትከ ዋህድ ይቤሉከ ለለ ዕለቱ ሰማያውያን ነገድ መንግሥቱ ዘለዓለም ወምኩናኑኒ ለትውልደ ትውልድ ሰላም ለእርገትክ ዘፈጸመ ቃሎ ወለመጻትከ ከኋላ እንተ ተሰጋብእ ኩሎ እምኀበ አቡከ ክርስቶስ በመንበረ ስብሐት ዛሎ አውረድከ መንፈስ ቅዱሰ በአምሳለ ነፋስ ወአብ ሶከ ኃጢአትየ ያውኢ ወያርእ ኃይሎ አልቦ እምሰብእ ዘከማይ አበሳ ኃጢአት ገባሪ
ወአልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአት የአስተስሪ አመለኮንኖ ዓለም መስዳሪ አቀርቦት መድኃኔ ዓለም ክርስቶስ ዚአ ሰማያት ወምድር አስተዳሉ ሲሳየየ በገዳም ወደብ ዘስእለከ በልሳን ገብርከ ህሱር አጽማአኒ በእዝንከ ወተወከፈኒ በእዴክ ነገረ ሰቀቃው እጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮንከ በእንቲአነ እንዘ አምላክ ተረግዘ ገቦከ መድኃኔ ዓለም ክርስቶስ ዘተውህብከ ለሞት በእንቲአነ ረገዞከ በኩናት ለንጹሕ ሥጋከ ከደኖ መሬት ክርስቶስ ዘአቆሙ ከቅድመ ገጽ ጥብአነ ልእብሃራ እንበለ ሕፀት እግዚአብሔር ዘሲና ወእግዚአብሔር ዘግጽ በእንቲአነ ሰቀሎከ ዲበ ዕፅ ወወደዩከ ውስተ ዝርህኑ በሰዓተ ነፍስ እግዚአብሔር ክርስቶስ ወእግዚአ ኩሉ ፍጥረት አለቅለቀት ምድር ወተከስቱ መቃብራት ከመልአከ ሲኦል ፍርሃ ወደንገጾ ተዘከረኒ እግዚኦ በመስቀል ከመድህን በከመ ተዘከርኮ ለፈያታው ዘየማን መድኃኔ ዓለም ነላዊ ቀበኒ ከመ ብንተ ዓይን ለብሲ ህሙም ወለብሲ ሕዙን ናዘዘኒ እግዚኦ ውዳሴከ ኦ ዘአጸሩከ ማመዚያነዮም በተቀን ወተድ ወእግር በቀራንዮ ገዳም ደባርዮ ለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም እምሕማመ ሥጋ ጽኑዕ ወሞት ነገም
መድኃኔ ዓለም ክርስቶስ ዘይነብብ ልሳኑ ባረኮ ወቀደሶ ለመልከጼዴቅ ካህኑ ወበላዕሌሁ መንፈሰኑ ዘጸውአ ስመከ ወዘገብረ ተስካረከ በዕለተ ፍዳ ኢይኩን በከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞቅሆ ተሞቅሃ ከፈጣይከ ወበሞትከ ሙታነ ለህጧ ምግባር ገብርክ ዘርቱ ሃይማኖቱ ምስለ ቅዱሳን ይኩን ማህደረ ቤቱ መድኃኔ ዓለም ክርስቶስ አድኅነኒ እመተ ከንቱ ሁሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለርቋነ ልብስ ስብሐት ለከ ቅዳሴ ሥጋ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ ንጽሐና ከምቶም ተዓረቀዮም ተዓረቀና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና እዚ ዕለት እዚ ስለና ተበጀኻዮ ንስኻ ሞይትካ ንዓና ድማ ብሞትካ ህይወት ዝሃብካና ዕለት እሞ ንዑና ዘከርና ንዑና ዝተንተና ብቅድሚኻ ኣለና እሞ ቅዱስ እግዚኣብሔር ኣምላኽና ጸሎትና ማህሌትና ለመናና ሁሉ ድማ ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅሪ ዘንግስ ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ነብሳታ ኣግብርቲ ኳእማቲከ ኣቡነ እንጦንዮስ ጸጋ ዘአብ ወለተ ስላሴ ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ فقدك خمت أب سماي كم دمام دري كون علات إنجرانا لما هبنا إحنا نزبدلنا بدلهم كم زحدقنا لهم بدلنا أمسانا دقلنا كفواد إحنا نمبر فتنا يتتونا من قسن حيلين كبرن زل عالمنا تكايم أمين أوزت يا مريم بنا قدس جبريل منا سلام تا سلام لك له بحلنا خير دنقلي خي بس جاخون دنقلي خي أدي جاب يرتبط قويتا سراوي سلام لك له نسخك عن السبرختي خي فركر سوم برخي يوم التسقى جابير مساخي أوفس تدسي ولكي حتياتنا سريلنا نفت ودخ إياس كرساس منتانا محرت لمن لنا أمين اسم آب ولد ومنفس قدوس هذا أملاك نقركم يا ويب قرآن بيت كريستيان زيابير باركم زيابير باركم أربعين تابع بكم لسميات أمرها لجزتنا مريم لا تملاك زي كل سماء وانا مدراويان فاسمعوا وداسيات صلاة بركة أمرة بكر ولدا يحلوا مثل كل ناس بكريستيان لا لما علم أمين يمكن ما تأمر تنبوا اسم بزنة بناس وبعيزانكم عن ورب لبكم أبيا وكبرى وداسيها لجزتنا مريم زورايس مريم هيل مرلم مكسس سماعات لجزتنا مريم نقم علم بالله أملاك بنتك مريم تكبر كل علم بنتك مريم تفترة عدام وهوان هوتي بلا عدام لبستام ركمت وسق جزتنا قوم كرسب سيتو ميكرتاز زي صورة لا بيكس مريم سبت أسفة كله إذا شميته وعيد ذكرك مرته وعيد نازك له تو أبصته وبايتون يصير نقولكم أنا تكلنا كده مريم تنقلت مردام إسكا أبراهام وأبراهام إسكا مسيا وأم مسيا إسكا داوود ولد إسيا ببزام تال أسرات وسر ولد تال إجتنا مريم إن بيت داوود نقص من قال أبوها وإن بيت أرون كان من قال ما اسمه أبوها ياجم واسمه ولادي تهنا لما نتوبوت رنقلنا مولد اسم للاكتي تكلن قال لنا اسمه أبوس وتوت ورد مدرب عزك رامي منو كم إجتنا مريم زكون مرافع ومنو كم إجتنا مريم زكون ما يدري ولد ومنو كما كتب مريم زكون بيت لمنفس قدوسيت كهالون النبي لسر ملاتيات البوز وصور ساته والبوز يقبر هاتيات زين بلكت مريم بايتاك مريم تنص ملائك اجزتنا مريم تأبهم كلنا نسل لها لك مريم لله أملاك وكل ملك اجزتنا مريم ملك أملاك مريم قصوت الأملاك ونسنا بنسنها اجزتنا مريم كونت الأملاك بنسنا اجزتنا مريم ولدت الأملاك بنقلنها
እግዝእትነ ማርያም ንግርተ እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩሩዋ ውልደ ቤተ ክርስቲያን ስመ ይቤዛኩም ለኃጥአን ወኀዊተ ጸጋ ለዘይትላካ ሰና መልእክተ ተአመንዋ በኩል ልብኩም ዘይትናፍቁ ስመ መድኃኒትክሙ ወቅድመ ስእላ ስጉድ ወይቤሉ ኩለ መላእክተ ሰማይ እሰግድለች ወርሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈሥሒ ማርያም ቅድስት ንግሥተ ተሰጎ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ለአቡሔር ዘበአማን ዘሐሰሰ ለበግ ግሩፍ ሰብረ ኮበ ጸረድ በመትከፍቱ ተፈሥሒ ማርያም ንግሥ እንተ ብች ተበት ከማእሰረ ሔዋን መምተገዳፋ እግዚአብሔር ሰደን ተፈሥሒ እግዝእትየ ማርያም ምድር ቅድስት እንተ በጻሕች እግዚአብሔር ዘይጽያን በደመና ብሮ ወበአውሰትች ተፈሥሒ ማርያም ዘአስራ እምኔኪ እግዚአብሔር ቃል ዘአርበ ቅዱሳን ይሁ ተፈሥሒ እግዝእትየ ማርያም ንግሥ ዘሰምረ ብች እግዚአብሔር ትወልድ እምኔኪ ቃል ዘንሰግድ ለቱ ምሳወ መንፈስ ቅዱስ ተፈሥሒ እግዝእትየ ማርያም እሞ አንቲ ለዘሐዋርያ አነ ተፈሥሒ ማርያም ዘወለደች ለአማኑኤል ዘአቀበ ማኅተመ ሙላች እንበለ ምስና እምድረ ልደቱ ሰላም ለች እግዝእትየ ማርያም ተወለች አምላከ እንዘ ኢይትነሰስ መሰረተ ማኅፀንች ሰላም ለች እግዝእትየ ማርያም ተወለች ንጉሠ እንዘ ኢይትራወ እንዘ ኢይትወለድ አንቀጸ ማኅተመ ሙላች ሰመች እማ ዓመተ በልደተ መድኃኒነ ቅዱስ ሰላም ለች እግዝእትየ ማርያም እስመ ረከብች ሞገሰ እግዚአብሔር ምስሌኪ ጸልዪ ወሳለነ ምሕረተ አቁሮልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማያውያን ወአንባቢያን ለዓለመ ዓለም አሜን። ወባቲ ዕለት እምዕለታት ይቤላ እግዚእነ ኢየሱስ ክርስቶስ እሙ አይ ሐዘን ይአቢ እምነ ሐዘና ዘረከበች በእንተ ሕይወት ቤሎ እግዝእትነ ማርያም እግዚእየ ወአምላኬ ወወልድየ እሉ እሙንቱ ሐምሱ ሐዘናት ይአቢ በኀቤ አሐዱ እምኔሆሙ ዘተሰወ ተነበየ ስምዖን በቤተ መቅደስ ከመ ይቅትሉከ ወይቀስፉከ አይሁድ ወካልእ ሰብአ ኃጣውኢኩከ በቤተ መቅደስ እንዘ አሐስሰከ ሰለስተ ዕለታት ወሳልስተ ሶበ እዜከር ዘአሰሩከ እደዊከ ወእገሪከ ወአመ ቀሰፉከ በአውደ ጲላጦስ መስፍን ወራብዕ ሶበ እዜከር ዘሰቀሉከ ማእከለ ክልኤ ፈያት በዕለተ ዓርብ ሩቀከ ወቅንወከ ወሐምስ ሶበ ይሄልእ ዘወደይከ ውስተ መቃብር ወይቤላ እግዚእነ ለወልዳይቱ ድንግል ዘዘከረ እለንተ አምስተ ሕማማተ ወሐዘናተ ዘረከበች በእንቲአየ ወይብል አቡነ ዘበሰማያት ወሰላመ ገብርኤል መልአክ አነ እሰርለቱ ኃጢአቶ ወደመስስ ጀጋዮ አውርሶ መንግሥተ ዘለዓለም ወመጽእ ኀቤሁ ወወላዲቴ ምስሌኪ ወአስተር እዮ እም ቅድመ ሞቱ በሳልስት ዕለት ወዘንተ እንዘ ይብላ ሰምዐ ደቅሴት ወጸሐፎ ውስተ መጽሐፈ ተአምሪሃ ለእግዝእትነ ማርያም ከመ ያንብብዎ መሃይምናን ወያንክሩ እበያ ወክብራ ወዘከመ ያፈቅራ ለወላዲቱ ድንግል ማርያም ፈድፋደ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላይለ ኩልነ ሃሌሉያ ዛሬቶች ማርያም አድኅንነ በተአምርኪ ናዛዚትነ መሐዘን በኃይለ ውርዝትነ እምርሳን በመዋዕለ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ናዙዘትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ አቅረብኩ ለኪ ንስቲተ ቃለ በረከታ ብጭ ማዞ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትን ኢሳያስ ቤ ስብሐት ለኪ ማርያም በልቆ አድባር ወአውግር ስብሐት ለኪ ማርያም በልቆ ቀላያት ስብሐት ለኪ ማርያም በልቆ እጽዋት ወሰብሐት ለኪ ንግሥተ ፍቅር በልሳነ ኩሉ ፍጡር እስመ ምሉእ ስብሐታትኪ በሰማይ ወምድር። ጣዕማን በረኸታን የአዴና ቅድስት ድንግል ማርያም ክፈለና አዴና ቅድስት ማርያም ከምቶም ቅድሚ ሕጂ ናብ ወዲኺ ዘማልድ ክለም ኣማልድልና ከምቶም ዝለመን ክሎም ንዓና ድማ ለምንልና
أود أمتنا بارخلنا قدسلنا معاتا قرلنا محرتا وردلنا صلوتنا صومنا مهلتنا عطانا كل مسوعتنا تقبلك سخات تخبر له نحن دما مودعتنا تصبيق قص كان نري له جبرلنا نعلم كل دما نقول سلام سخا خمو سلام كاوردلا نزازلنا يا هاجر سلام نهاجرنا نهزبنا نقرابتنا أما نقولنا دما سلام هبنا نفسات أكبرتك أماتك أبونا أنطونيوس صقاز أب ولا تسلاسي ولا تميكال نفس كلهم سماتات إيرترانا نفس عرفت هبلنا بحزن زلو أصانا نعلنا بسمايات تنبر ربنا سمكاي قدس من صفات نطاف أركم أب سمايكم غيرنا لما حبلنا احنا نزبدلنا ودلون كم زحلقنا له بدلنا أوسانا ندقلنا كفادنا نمبر أفراد فتنا يتأتونا من قسم حيل كبر نزل على المكائم سلام لك بحجنا خي دنقله بسقاه ودنقله بيت سراوي سلام لك الله نسخك عن السبر رخصهم ورخيهم ومن تفقع جاري المساقي يوصل دسبك نخسر لنا نفت ودغ يذكر اساس ما انت انا محرز لمن لنا امين وتنطلع لبأس مسكل ووؤت بفقادو متو نفسون لباويت ونبابيت زنسا مقسنا قدس دنجل مريم وتفلتت إيتي نفس أمسجها وهو استسيول أنبلم فلتت ملكوت بكما يبيه حواريا بيطرس كما وؤت بسجا موت وهياو بمنفس وبؤت جزيه حلو سقولا لبأس سجان ولا فلتت عملكوت وكما هو نفس وردت استسيول عاد كوينا مثل ملكوت تفتحهم لمقهان اسمه وؤت لؤم ملت سمايات ينبر ديومن مرسواتهم مثل وولد ونفسقرون وطو سبات وأقوتين الذي يزون برسوم وأرهاو لنا هنا فنوة منقستو بوهي زدمول وطو بنجير وعملكوت لعلم علم آمين وبركة مسكلو يدر مثل كلنا سمعان والمبي العالم عالم امين سلام لهماماتكم بتتصفو ملتات كما ابو بتقصفو زبان عدي وتكورورس انذ ملاكهم وانت እግዚአብሔር ንጉሥ እያፍርሁኒ ቀታልያኒሃ ለነፍስ እስመ ማህተምየ ደምከ ቅዱስ ሰላም ለስቅለትከ መልተ ቅዱስ ቀልቦ ለቅንዋቲከ ካይበ ወለርግዘትከ ገቦ ኢየሱስ ክርስቶስ መቅለሌ ነገም ለዛ አጸቦ ከመእባ በአርዮቱ ገነተ ህሩያን ሀበሞ በመድራይትከ ሀበኒ ማይተቦ ሰላም ለጻተ ነፍስከ ምነስጋ ፍሉጠ ወለግንዘትከ በእፍረት ዘእደይ ወሴፍ አጸጠ አመወረርከ እግዚኦ ዘቆላተ ደይን ውስጠ ኃይለ ስባቲከ ጸና መንግስቱ ኃይለ ጽና መንሰጉ ቀጥቀጠ وجهنم كيا نفسات زويتا زاكروكم عيليتا ذكريا إلى فمن لتصنوك زلف ولا نبت وكم زنديسية مصافا ترسيك بيوت أريك ملت وكفا من لا أبو ولان زترف نبيات قدسان حواريات دناقل عدي ومنقصات هيران باركو قبازاتي مكان اسكار قاوي لهيب ونهو لصان لصافو بكرتاس ولزا صافون زيدر لسزان مبو لسرقومو بلستان عديس ولذا سمع قالوا بإذن منفذ بصلوتهم مريم أراكيته كلهم بيت بوري مارنا يسوع كريستوس
ተንሱ ላዕሌየ ሰማዕተ ዓመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ተንስ ኡላ ኢልየ ሰማዕተ ዓመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ተንስ ወላ እልየ ሰማዕተ ዓመፃ ወዘየአምር ነበቡ ፈደዩኒ እኪተ ህየንተ ሰናይት ኡላ ኢልየ ሰማዕተ ዓመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ተንስ ኡላ ኢልየ ሰማዕተ ዓመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ተንስ ኡላ ኢልየ ሰማዕተ ዓመፃ እንተ
ወንጌል ለቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ጾም እዚ ድማ ስኻ ትሪኦ ስኻ ትቕበሎ ጾም ግበረልና ወደ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነብሳታ ኣግብርቲ ከዋይማቲከ ኣቡነ እንጦንዮስ ጸጋ ዘኣብ ገብረ ኣረጋዊ ቁባ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናና ዓልና ብሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተዓሊምና በደልና ኣውሳና ደገልና ካብ ክፉዓትና እምበር ፈተና ኣይተትወና መንግሥትን ሓይልን ክብርን ዘለዓለምና ካይሞን ኦ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረኸትኹ ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ካሕልከልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለና ንዓ ወንጌለ መንግሥተ ወጽድቆ ዝኣውፈን ኣውፈይኩከ መንግሥተ ኣምላኽ ቀሪባ ኣላ እማውመኑን ተነስሑን ኣውሎጅዮ ችርዮስ ኦጐይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 23 ካብ ቁጥሪ 1 ክሳብ 25 እቶም ተኣከቡ ኩላቶም ተንሲኦም ናብ ጲላጦስ ወሰድዎ ንሳቶም ከዓ እዚ ንህዝብና ከስሕቶም ንቀሳር ግብሪ ከይግብሩ ከዓ ክኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ ኢሎም ክኸስዎ ጀመሩ ጲላጦስ ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ንሱ ድማ ንስኻ እኳ ትብል ኣለኻ ኢሉ መለሰሉ ጲላጦስ ድማ ንሊቃውንቲ ካህናትን ነቶም ሰብን ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን በሎም ንሳቶም ግና ካብ ገሊላ ሕጁ ክሳብ ኣብዚ ኣብ ዘላ ይሁዳ እናምሃረ ንህዝቢ የበዓዳሎ ኢሎም ውዓዩ ጲላጦስ ከዓ ገሊላ ክብሉ ምስ ሰምዐ ገሊላዊ እንተኾይኑ ሓተተ ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ
ንሱም በታቕነቲኣ ኣብ ኢየሩሳሌም ነበረ ሄሮድስን ኢየሱስ ምስ ረኣዮ ብዛዕባኡ ብዙሕ ነገር ስለ ዝሰምዐ ካብ ነዊሕ ግዜ ሕጁ ክርእዮ ይደሊ ነበረ ንሱ ዝገብሮ ተኣምራት እውን ክርኢ ይፅበ ነበረ እሞ ኣዝዩ ተሓጐሰ ብናይ ብዙሕ ነገር ከዓ ሓተቶ ንሱ ግና ሓንቲ እኳ ኣይመለሰሉን ሊቃውንቲ ካህናትን ጸሓፍትን ከዓ ደው ኢሎም ኣበርቲዖም ይኸስዎ ነበሩ ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን ብርቕርቕ ዝብል ክዳን ከዲኑ ከዓ ናብ ጲላጦስ መሊሱ ሰደዶ ቀደም ጲላጦስን ሄሮድስን ጽልኢ ነይሮምሲ በታ መዓልቲ እቲኣ ተፋቐሩ ጲላጦስ ግና ንሊቃውንቲ ካህናትን ንዓበይቲ ህዝብን ብሓባር ፀዊዑ ነዚ ሰብኣይ እዚ ንህዝቢ የስሕት ነዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምፂኹሞ እንሆ ኣብ ቅድሚኹም መርሚረዮስ በዚ እትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን ሄሮድስ እውን ከምኡ ንሱ መሊሱ ናባና ሰዲድዎ እዩ እሞ እንሆ ናብ ሞት ዘብፅሕ ነገር ሓንቲ እኳ ኣይገበረን ደጊም ቀፂዐ ክፈትሖ እየ በሎም ብበዓል ግና ሓደ እሱር ክፈትሓሎም ልማድ ነበሮ እቶም ህዝቢ ድማ ኩሎም ነዚ ንየበሎ ንበርባን እንደኣ ፍትሓልና ኢሎም ሓቢሮም ጨደሩ በርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ ጲላጦስ ድማ ንኢየሱስ ክሰደደልዩ ከም ብሓድሽ ተዛረቦም ንሳቶም ግና ስቐሎ ኢሎም ጨደሩ ሳልሳይ ግዜ ከዓ እንታይ ክፉእ ገበረ ንሞት ዝኸውን ምኽንያት ኣይረኸብ ኩሉን ቀፂዐ ግዳ ክፈትሖ በሎም ንሳቶም ግና ኣዝዮም ዓዊሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ ጲላጦስ ድማ ልማንኦም ክኾነሎም ፈረደ ነቲ ዝለመንዎ ብምብዓድን ብምቕታልን ተኣሲሩ ዝነበረ ፈትሓሎም ንኢየሱስ ግና ንፈቓዶም ኣሕሊፉ ሃቦ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል ብከ ንወግኦሙ ለኩሎሙ ጸርነ ይብየ ዳዊት በመንፈሰ ትንቢት በእንተ ዝንቱ ዕፀ መስቀል ዘተሰቅለ ዲቤሁ ቃለ አብ ወበስምከ ናስሮሙ ለእለ ቆሙ ላዕሌነ ወካዕበ ይብየ ወሀብኮሙ ትእምርተ ለለ ይፈርሁከ ከመ ያምስጡ እምገጸ ቅስት ወይድሃኑ ፍቁራኒከ ወንሕነኒ ንትፈሳሕዮም ወንግበር በዓለ በዛቴ ዕለት በዓለ እግዚእነ ብከ ንወግኦሙ ለኩሎሙ ጸርነ ይብየ ዳዊት
በእንተ ዝንቱ ዕፀ መስቀል ዘተሰቅለ ዲቤሁ ቃላብ ወበስምከ ናስሮሙ ለእለ ቆሙ ላዕሌነ ወካዕበየ ወሀብኮሙ ትምህርተ ለእለ ይፈርሁከ ከመ ያምስጡ እምገጸ ቅድስት ወይድኃኑ ቆራኒከ ወንሕነኒ ንትፈሳዮም ወንግበር በዓለ በዛቲ ዕለት በዓለ እግዚእነ ሃሌሉያ መርህ በፍኖት መጎዞሙ ለጻድቃን ዝንቱ ውእቱ መስቀል ለአዳም ዘአግብኦ ውስተ ገነት ወለፈያታዊ ሀረዮ በቅጽበት መድኃኒት ሕይወት ዝንቱ ውእቱ መስቀል ሃሌሉያ መርህ በፍኖት ሞገሶሙ ለጻድቃን ዝንቱ ውእቱ መስቀል ለአዳም ውስተ ገነት ወለፈያታዊ ሀረዮ በቅጽበት
ውእቱ መስቀል ለአዳም ውስተ ገነት ፈያታዊ ወለፈያታዊ ርዮ በቅ ሐረዮ በቅጽበት መድኃኒት እፀ ሕይወት መድኃኒት እፀ ሕይወት ዝንቱ ዘንቶ ውእቱ መስቀል ለአዳም ዘአግብኦ ውስተ ገነት ወለፈያታዊ ሐረዮ በቅጽበት ውእቱ መስቀል ለአዳም እስተገነት ወለፈያታዊ ሐረዮ መድኃኒት እፀ
ሕይወት ዝንቱ ውእቱ መድኃኒት ሕይወት
ዕፀ ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል Amen.
ከመ ያምስጦ እምገጸ ቅድስት ወይዳኖ ቁራኔከ ወንነኒ ሰላም በወልዱ መንፈስ ቅዱስ ወፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ይሃርቅ እምኔሁ እምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ
እምድኅረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳታ ግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዐርገ ስብሐት ዘበሰማያት ወነበረ በየማነ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሳሃለነ ኩልን ዝፈጠርካ ዘይትረአ አምላክ ብኩልንትናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘምሕረትና ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቑል ጥቓሊኻ ንስኻ ብዘይቆር ምስጋናን ባዕሩ ሰራዊት መላእክትን ትመስገን ኢኻ ብእዘይ ተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስቡር ጥቡብ ነገርካ እናመመሪኻ ዘይጠፍእ ብርሃን ስፋኸና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ቆረትካ ነመስግነካ ኣሎና ከብርሃን ወላዲ ሕይወት ርሱል አእምሮ ዋህየ ጸጋ ዘምጸጋ ፍጹም ገባሬ መስበቋይ ጸጋ መንፈስ ቅዱስ መዝገበ ጥበብ ረዳኢ መምህረ ቅዱሳኑ መሰረት ዓለም ዘይትወከብ ጸሎተ ንጹሐን ለከ ንሰብሕ ወልድ ዋሕድ ቀዳሚ ብሩክ ቃል አብ ዘለው ኩሉ ዚአከ ጸጋ ዘወሀብከ ንጽዋዕከ አብ ንጹሕ ዘአልቦ ነውር ዘቦቱ ጥሪት ሀበጻጽዮ ቆኔ እየማስኖ ለዘበ ኩሉ ሊና ለለይቱ የከሉ በከቱ ዘያፈቶሙ ለምናይታ ውጽጎ ለዘም ቅድመ ዓለም አቃቢ ብርሃን ዘይማስን መዝገበ ጽመንተ ብነ በስምረታ አቡከ አብራይከ ለነ ዘአውጻእከነ እማይምቅ ውስተ ብርሃን ወሀብከነ ሕይወተ ሞቶ ጸግቦ ከርነ እንጉርና ግዛነ ዘበመስቀልከ አቅረብከነ ሀዋሁ ከመልደ ሰማያት
በወንጌል መራይ ከነወን ያናዘዝ ከነዘ ሊካ ቅርብ ከነ አምላክ አለ ብርሃን ለከላ አምላክን ወድስ ከመወት በዘያረም አኮቴን ንብል ሊአካ ግብር ተወዙን ይኪያከ የዚህ እግዚአብሔር ምስና ዘላለም መንግስት ኻዝ ምስጋና ዝንሳልሳ ጊዜ ከአፍና ንቅርባለና ኩሉ ፍጥረት ድማ ብምርአድ መንፈስ ፍርሃትን የመስግነካሎ ኦ ኩነፍስሮ ኩሎም ነፍሳት ጻድቃን በአኻ ጸኒዖም ነብሩ መናፍስ ሰምጾም ሐስም አባላት ካባና ዘደኻ ቀብጥፋት ወደ ቢወ ዝኾን ካናንስኻ ነብተና ዘላለም ተስፋ ምድሓን ዘለዎ ጸግ መግቦ ዝኾን ካናንስኻ ነቶም ባሕሪ ጭነቁት ተድኽነቶም ምድረ በዳ ዘለዉ ካብ ጸጋኻ ተሐዊ ነቶም ኣብ ጽርማ እሰር ዘለዉ ካምሳቶም ትነብር ካብ ማእሰርቲ መስፈትኻ ካናን መሳኪን ዝኾኑ ዝናዘሙ ነቶም ጻመው ድማ بمسكال زوجهم نتوم توكلنا كل معات كوانا زمل سنزر النسخة قويتنا بيتنا ورياتن بحبو نزا مسكون خانا عخان ودسنا مسكنا كلا لنا أما هدري وقت من تغنى عرف بأخا من نفقر كنا قورنا بتزاد كم من ملالس قورنا قويتان كلنا عشون عبيتن من محضر نهزبون نقاسان ما قاسين بمرت كحلو قويتنا أملخنا برخون كسنات كايمو كرم على مسكانا أبن ولدن منفذ قدسني قبا لو من كل ساعة نولود ولدن زي ود أنزل عالم عالم يا لك العالم مثل كلك لا أملاك هلنا لبك ኩሉ ነፍስ አዋጺ ብርሃን ዘምቅር ማለማታሚ መራሂው ተወቀያ ተድላ ዘይመውዝ አውጻይ ከነ መቅፈተ ጽልመት ወብርሃነ ዘይትረገው ጸግወ ከነ ዘማይ ሰደለ ያምኑ በከበቲሃ ከባይማኖ ከለል ከነ ዘይርቅ ማጉርቲው ወተዘመስሊሆ ይሄሉ ዘይጸመለ ፍርሃት ወብርሃት ሶሎን ፍቅረመይና ኩሉ የአእምሮም ቅድመሊና ይፈትን ወዘን ወለንሳአሎ ይውፍቶተነ ዘንፈቃዱ ወይሰማዕነ እለል መንፋቂን ጽየው ዘይትነገር ብርሃን ንጉሠ ሰራዊተ ሰማያት ሰማይ ስብሐተ ማይሌት ዘሊቃነ መላእክት ዘዲቢሆሙ ያሐርስ መዐነነ ስለከ እግዚኦ ሀበነ በትክል ቃለ ዝያረምም ኪያከ ንሰብህ ኪያከ ናይጎ ኪያከ ንባርኮ ከመ ብከ ንጽወን ንሕነ አግብርቲከ ንሴብሐከ እግዚኦ
ስብራት ካን ስብራት ምርኩስ ንዕቡራት ብርሃን ንሓንካሳት እግሪ ለምጻማት በንፂ ብሕማም ተታሕዝሙ ሕወይ ንጸማማት ተውስኾን ካዮም ንመዘለፎ ጸልማት ካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት ይኹሉ ሳዕብሉ ቅዱሳኑ ዘብር ፀሓይ ብምድፍታው ንኹሉ ስልማት ዝፈጠረ ንኹሉ ስልማት ዝፈጠረ እዩ ብምድፍታው ንኹሉ ሰብ ንምድሓን ድማ ተወሊድካ ንኹሉ ተገለጽካ ነፍሲ መለስካ ንስኻኻ ንኹሉ ድማ በብዘለየ ቀድምካ ሓለኻ ንመላእኽቲ ዝፈጠርካ በኹሉ ገጽ ዓለም ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዘላውየት ዘይብርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ቅዱሰ ስብሐተ ዘዋብ ከነዚያከ ሃይማኖተ ዘይትነሰት ወቱ ገበርከ ንማማይሰሪሁ ለሞት ዘፈጠርከ ሊናተ ርቱዓተ ለለ ያመኑ ብከ ከመም ሰብ ይኩኑ አማልክተ ዘዋብ ከነ በመንፈስ ንጅድ ኩሎ አይሎ ለጸላይ ከመ ንፍታ ዘይትፈታ ፍቅረ ለናባውከ ገበርከ ዋረቀ ማይከልየነ ስማ እግዚኦ ለኪያከ ይስእሉ እግዚኦ ለዘንስለከ ይንሰት አላ በስቅየድ በጸላይነ ናሃሉ ሀበነ ዘወትር ጸወተነ ሚተስቀኝ ተአቀብ ስማ ዝላንም ጉዝ ማስበ ናዝብ ጓለማታ ተወከብ ሲሮያነ በእምነትከ አንጻ አብዳነ አጥቦ ጉላነ ሚጥለ ውስተ ሞቅ አድን ወለው ኩልነ ኩንጾነ ስመለከ እግዚኦ አምላክነ መንግስት ቡሩ ለእግዚአብሔር ያሉ ምስለክሙ ምስለ አኢኩትዎ ለአምላክ መሰረት ጥበባትን ዓቃበ ኣልባብናን ዓይልብናና ዘብራኻልና ጸልማት ሕልናናውን ኣርሒቅ ካብናት ከኣእምሮ ዝኸለልካና ንስኻኻ ነቲ እንጥፋኣት ተወፌ ናይ ጥሰብ መስቀሎ ድኻ ድሓንካዮ ብዘይጠፍእ ክዓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብመተወድኻ ተበጀኻዮ ኦ ጎይታ ምእንቲ ዝንሕና ባረትካ ንውድ ነመስግነካ ኣሎ ሰከ እግዚኦ ዘወትረ ይሴቡ ስብሐተ ማሕሌት ዘሊቃነ መላእክት በያርሞ እንበለ ዕረፍት ውዳሴ ስብሐት ወአኮቴት ዘአጋይት በማሕሌት ይሴቡ ከእግዚኦ ዘፈኖ ከምክረከ ዚአከ ቃለ ዚአከ ጥበበ ወዚአከ ዋጼ ዘሃሎ ምስሌከ እምቅድመ ዓለም እንበለ ይትገበር ዘኢተገብረ ቃል ዘተርየ በስጋ ለመድኃኒት ተቀደሰ ወልድከ ወፍቁርከ እግዚእነ ኢየሱስ ዘአጋዘነ ማርታ ኃጢአት ወበይንተ ዝንቱ ንአግብርቲከ ንወድሰከ እግዚኦ ወሃቢወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ንብሰ ተኾታት ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ሳቐይ ምድሓን ጥምያት ዝሓልን ክፉዓት ዝብቀለሎም ዓርኪ ምእመናን ንጻድቃን ዝመስክረሎም ንንጹሓን ማሕደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳንን ዝኸታማ ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህ ዝህብ ኦ ጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻ ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለኣለም ዓለም እግዚእነ ኢየሱስ ዘበቱ
لك سبحات وإهز العالم لآب لزان كهن كبود نوار هات لولد فوسن امصنعهما هات لمنفس قدوس لزهوسن اريا በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና محر أملاخ محرنا يقربها لأملاخ ربللنا مهليتنا صلاتنا عطانا صومنا مسواتنا كلنا قرب دما تقبللنا تقبل كادما سخات تخبرلو نحنا دما مودعتنا صبيقو غص كان نريلو غبرلنا نعالم سلام نزازلنا يهاجر سلام نهاجرنا نحزبنا نقرابتنا منغنا سلام هبنا إذا كله أب عالمنا نري أزلنا وجئن ورا وجئن كرتتن سدتن برستن عنوتن كل حماقنا قرد ما سخا قرلنا محرت كوردلنا يأخلقكم بلنا كم محرت كمبر كم بدلنا يتغيدنا ودتو سعينا خابرهانة تنسى خادم ما بدحنا سلام أبصحنا زعلت زي سلنا لكا أمسكال تسأل كالو نسخا ميت كان عنا دما يوزع عدل كالي من حنا دما تخلو تغفلنا وقالنا ذكرنا إن أستنتنا أبزا مدراوت بيتكا تقابئنا لنا مو أبتا سماوت بيتكا دما نخلنا كفلك هلو الناس حقزنا آمين نفساتا أكبرتكو وعيماتك أبونا انطونيوس أقاز أب قبر عرقاوي أقبا ميكائيل ولت سلاسي ولت ميكائيل ولت ميكائيل ولت مريم نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما أصانا نعلنا كم تنهوري أزمهار كيوم أبسمايات تنبراب سمكاي قدس من قصخات انسا فاتكاهم تاب سماي كمونا مدريهم عائلة تنجرنا لومي هابنا نحنا نزبدلنا بدلون كم تعدقنا لهم بدلنا بسانا حدقلنا كابكفوال وننامبر عفتنا يتتونا من قستن عائلن كبرن زلالن ناتكايم وامين وقت يا مريم بناي قدوس كبرية ملاك سلامتها سلام لك علقو بحلنا غير قلقي بسقاعون قلقي عدك እግዚአብሔር ቤተ ሰራዊት ሰላም ለካለሁ ንስኺ አዋን ስብራቲ ረኸር ሰሆን ረኸ ኦም ለተሰጋ እግዚአብሔር ምስራኺ ኦ ፍስ ደስ ይበልኪ ኃጢአትና ሓድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን
ገብርኤል ነው። እሺ ወማ ቴሌፎን ኖ ወክ ምን ያድርግልናል? ዛሬ ሰሙን ምእንታኻ ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዓታ ሰብ ስርየት ሓጢኣትካ ክትቀበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማህተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበው ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብእኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስረት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኽውሒ ካብ ርስሓ ውዚኣን ቤተ ክርስቲያነይ ካህንፃይ ነስእላፍ ደገታት ከትፈዋን ከናውፅዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰቡእትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወጡን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወጡን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባርያኻ ተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡእትን ኣንስትን ባረትካ ንስዖም ተቐበል። ናይ ዘለኣለማዊት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾ ንፍትሐዮም ሓጢኣተኛ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰቡእትን ኣንስትን ባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሓደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና። ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾ ንፍትሐዮም። ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሐኒ ኦ ጎይታ። ንርእሰ ሊቃነ ጳጳሳትና ኣባ አንጦንዮስ ዘክሮ ኦ ጎይታ
ነብሰ አቡነ እንጦንዮስ አዕርፍ ኦ ጎይታ ንብፁዕ ጳጳስና በመቃርዮ ዘክሮም አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦጎይቶም ንኹሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልኽ ዘንታማትን ሰብኡትን አንስትን አረጋውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ኦጎይታ ብኹነ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ አብርሃምን ይስሐቅን ያዕቆብን አንብር ኦጎይታ ነብሳታ አግብርቲ ከአማቲከ አቡነ እንጦንዮስ ጸጋ ዘአብ ገብረ አረጋዊ ዕቁባ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነብስ ኩሎም ሰማዕታት ኤርትራ ነብሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ አረማውያንን ካብ ምጽንባር አድሕነና ኦጎይታ ጥበብን ሓይልን ልብን ምስትውዓልን አእምሮን ሃበና كل ساعة كاب زفاتاتنا كل قبل سيطان كاب حجي كساعة نزل عالم فصمنا كم نرحق قبرنا أقويتا فقار كان دليت كان كل ساعة كم فصمها بنا سمنا ونس كلهم كل ساعة سمايتاتنا مقصة سمايات أمس حفي وصحفلنا بقويتانا يذكر ساس مسؤول مسمن فس كل سن مسكانا سلطان بؤزر لك لمن كل ساعة نزل عالم عالم أمين Hallelujah. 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 Zinto One
ወልጎታ እስመ በኀቤኪ ተቀብረ ኢየሱስ ክርስቶስ ህየ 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 ንሰግድ ኩልነ ሀበ ቆመ እግረ እግዚእነ ወሀበ ተረግዘ ገቦሙ ዮም በዓለ መስቀሉ ሃሌሉያ ዮም በዓለ መስቀሉ በሰማያት ዘላኢሉ ወበምድር በታሕቱ ገብረ ሰላም ለኩሉ መሐረነ ማህሌትና ማህሌት መላእክት ከም ተቀበልካ ተቀበለልና መስዋዕትና ዕጣንና ጾምና ኩሉ ድማ ስኻ ትሪኦ ስኻ ትቕበሎ ግበረልና ነብሳታ ግብርቲ ጓይማቲክ አቡነ አንጦኒዮስ ጸጋ ዘአብ ገብረ አረጋዊ ዕቁባ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጻናና ዓልና ኣብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ሎሚ ሃበና ንሕና ንዝበደሉና በደልና ንዕብሰና እንደገና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
بسم آبن والدن منفس قدسن حدا أملاخ منفس قدس بأخاب سماء سمايات وريدو نزم أسوات زلالان قدسلان زعل زياخ ندي تفرحيا ذا سعد زياخ ندي تسمميا سلام إزيابير مساين مسكلكم من أنتو كلو بصمنان بفرحاتن قومون صليون ቅድስት ቤተ ክርስቲያን ሰርጉት አረፋቲሃ ወስት በንቆጳዝዮን እምነበ ቅድስት ቤተ ክርስቲያን ሃሌሉያ እመቦ እምእመናን ዘቦ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሥ ይፈጽሙ ጸሎተ ቅዳሴ ወይተመጠወ እምቁርባን ቤተ ክርስቲያን እስመ ማኅፀነ እግዚአብሔር ዋሳቀረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከመ ትማሩነ ሐዋርያት ባብጠሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቡ ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንቶም ንፀምፁን ዘክር ንኩሎም ኣብ ሰማያት ዘላ ዓስቦም ኣቦም ብዝበለፀ ድማ በዛ ዓለ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእታ ኣቦና ኣብርሃምን ካብታ መበለት ከዓ 2 ሳንቲም ተቐበልካ ከምኡ ብዙሕን ውሕድን ንሕቦን ጎድን ዝኾነ ናይ ባሮትካ ኣማሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስምካ ኣምዝዘከሩ ኣብ ሰማያት ዘሎ መንግስትኻ ዘክረም በዙን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ካባይ ትምለስ ተቖጢኻ ድማ ካብ ባሪኻ ይትፈለይ ረዳ ኩነኒ ተግደፈኒ ኣምላኸይን መድሓኒየን ኢኻ መሸለላ ይትበለኒ ኣብ ልጆቹር ኢየሱስ ክርስቶስ ወዲ ያው እግዚአብሔር ኣግየስ ማንጠስ ጳልማ መጣወን ዓላቲንኒ ኣሜን ክርስቶስ ኣምላኽና እዚ ህብስት እዚ ንሴጣ ኃጢአት ዝኻኾም ብሓቂ ቤማን ከዓተብ ቢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስት እዚ ንሴጣ ኃጢአት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ መፍታሕን ብሽቱን ከም ዝገነዝኻ እሞኸም ዝሰመርካሎም ከምኡ ስመረልና ኣብ እግዚኣብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናብ ውሽጢ መርከብ ኣብርሃም ኣብ ርእሲ እምባን ኤልያስ ኣብ እምባ ቅድሜ ሌዎስ
نداويت أب دورنا إياه بساويت أب بيت مقدس كل تسانتم كم تملت كم تقبلك كمون قدسم كاز قرباني حتى باريخ ما أن قربان حتى بما أن قربان تقبل بجحات ياتكم بزع عالم زم بزمس إنسان وقف رجال من كل ساعة نزل عالم عالم آمين እግዚአብሔር ጓሰይ እዩ ዝጎድለኒ የብለይን ኣብ ሎሙዕ ሻኻይ ውዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ የህዳ ምእንቲ ስሙ ኢሉ ብመገዲ ጽድቂ መርሓኒ በትርኻን ምርኩስካን የጸናንዓኒ እየ ንስኻ ምሳይ ኢኻ እሞ ብርባርባ ድነሞት እኳ እንተኾትኩ ጉፋ ኣይፈርን እየ ንስኻ ኣብ ቅድሚ ጸላእተይ ማእደ ትስርዓለይ ንርእሰይ ብዘይቲ ትልየ ክጽውዕ እየን ጀርብ ኣሎ ብሓቂ ሳህለን ምሕረትን ንዘላለም ክስዕባኒ እየን ቤት እግዚአብሔር ካን ዘላለም ክነብር እየ ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለምን አሜን አሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቀናና ገሊላ ምጽውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ ወይን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐብሮም ከምኡ ግበር ሕጂ እውን ባርኮ ኣንጻሃዮ كل ساعة هيوت نفسنا سجانا منفسنا نكون أو أول منفس قدس مسانا كون ما وين دسان حقوسن ملان سنة نقرن هيوت المرحني تنسرت حتيات نلبانا نفوس مغرب منفس قدس ونكون لما كل ساعة نزل عالم بحق سبزخون كخاب كوردم كان الصوت ينصون طعم بركة يخون آمين كله زحزق زيابير أملاخنا بروخيو آمين والواحد قويتانا مدحنا يسكر ساسون بروخيو آمين كلنا مسنا نعين من سنزغنا منفس قدسون بروخيو آمين كله زحزق زيابير أملاخنا بروخيو آمين والواحد قويتانا مدحنا يسكر ساسون بروخيو آمين كلنا مسنا نعين من سنزغنا منفس قدسون بروخيو آمين العالم معرن زغنون سلس قدوس أب ولد منفس قدوس كبرين مسكاناني كبال من كل ساعة نزل عالم أمين بوتاتين أحواتين من تاين من تمزم سوات تنصلي እግዚአብሔር ዝለመን ካየ ሁሉ ይስማኻ ናይት በክሩ ካሩ ክርስቶስ ካና ዝኾነ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበላል ካን በል አቡነ ዘበሰማያት በሰማያት ነበር አባና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናብሰናን ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ካብ ንስብረኽቲ ረኽርስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ እሰይ ደስ ይበልኪ ሕልያትና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምነልና أبوي قسيس مقدس صلاتك ذكرني እግዚአብሔር ንኽነትካ ሃለዋ መስዋዕትኻን ቁርባንካን ብሩጎጽ ይቀበለካ ጎይታ ከተድሕነን ንስመር ሰንበል ሰለስተ ጊዜ ኦ ጎይታ ክትድሕነን ንስመር ኦ ጎይታ ክትድሕነን ንስመር ኦ ጎይታ ክትድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም መንፈስ ቅዱስ
መንፈስ ቅዱስ ብህዎ ለእግዚአብሔር ኩልክሙ ወይሴብሕዎ ኩሎ ምህረቶ ላዕሌ ጽርቁ የሎ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወመንፈስ ቅዱስ ለመዓለም አሜን ወለዓለመ ለኩልክ እስለመ ለገባ ሪእሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አብኡን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖለና ሰዊርናን ረዲእናኒ ሓሊውናን ኣቕሪብናን ተቐቢልናኒ ተማዕቢኡናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅዱስ ዕለት እዚኣ ብኩሉ ዘመን ሂወትናን ብፍፅም ሰላም ክሕልወና ኣሃ ዚአ ኩሉ
እግዚአብሔር አምላክን ጎይታና እግዚአብሔር ኩሉ ትሕዛብኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እሱ ዋስተብቅዑ ከመ የምሃረነ እግዚአብሔር ወይሳላሌነ እግዚአብሔር ምእንቲ ክምሕረና ይቕረ ክብለናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማናን ካብ ቅዱሳኑ ክቕበል ካብ ዝብሩኽ ምስጢር ብዓድነት ንምቕባል ብቕዓት ክገብረና ሓጢኣትና ክሰረየላን ድለዩን ለምኑን ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጉብን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ኦጎይታ ካባ ያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ዕንቅርቤትን ኩሉ ሓሊ ፀላን ክንረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕቡም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለ ለኩልክሙ እግዚአብሔር ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘክርታ ምስጋናን ብዙሑን ውሑድን ሕቡእን ክብርን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ በእንተ ለአበዊኡ መባ ተወቀም ባኦሙ ለአብ ወተወቀም ባኦን ለአት ለነሊ ተወቀም ባኦን ወቁርባንነ ተንሱ ለጸሎት ዮ ዘሳልነ ለኩልክሙ ምስለ መንፈስከ ኢየሱስ ክርስቶስ ምስ ቀዳመ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ወት ንስኻ ኢኻ ምእንቲ ድሕነት ዓውለም ነውር ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ
حجخا كاب حياونتك سنات لمن محصنا لنا مفكر سبب ناتك منفساو تابو زنبرنا يو نابزه بسزن نابزس وازن قص كارئي نزه بسزي باركو نزس وازون قدسن خلتي امينان صحيوم نزه بسزي نصص غاخم لوطو ابزس وازطا ود تقدحون كبر دم كاي يكون كلاتنا نمدحن نفسنا سغانا منفسنا عرغون فوسن يكون او كريستوس املاخنا نغوس كلنا نسخاي كملع المسغانا كبرن سجدتنا اغا نقرب لنا سماء مزخنا رب خان مسخا معرم محوم زخنا منفس قدسن لو من كل ساعه نزل عالم بمثال ثلاثه معلتن ثلاثه ليتن زر مركل مقبر ابزبور فصح لزي امبيرنا لنا مون اداون سغاغا خمس غنزو كما اداو سيفني قدم سنغرن بوقسانتن عرفتن كبرن كاب ابن ولدن منفس قدسن رخيبهم يم لمن كل ساعه نزل عالم آمين ትእዛዝ አቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በፍርሃት እድሜ نسجد ونسبح ناي نزازي صلوات اوغويتا يسوع كريستوس ناي زيادير ابقال محويت مدحنيتن بزخونات مكرا مسكل كاكباناني حطيات مازر سبتكا قدسان زغن دق مزامرت خان نصحان زغن اغلغلت خان حواريات في الكامن منفس قدس حدر كلم منفس قدس قبولن زحدكم لم حطياتهم كحدغلم زي حدكم لم كن حطياتهم اي كحدغلم نزبل كاي محجون ابز قدس بيت كريستيان كا كل غزينا كنسرح نسرون صانا غلغلت خابز عالم زي حطيات كسسرين كل ما اسرت عمص عن كفاتهم كاسرون اوغويتان سغا سلطان كناتيب كايغا حجخا مفكر سب كم مرات كان لمن ندلنا لنا من زنبارات كاسبتنا نسنا بوتاتين اديتاتين حواتين حتين من تايم انتم جخم زخون كاغلغالي خاون اب مسوي خارو سمادنم زلو كل منان ما امنتن لمنا كلنا مقدم حرت كاسرغلنا كل ما سرحتياتنا قرصلنا اوغيتا فليتنا بدفرت كيف فلتنا بسحتت بتنكل كونه بفات لبي بغبرو خنا بمزراب ويكا فلطت مس انت بدلنا كان شبد خم تفلت خم اولوا مقرسو غويت كل فطرتني حتياتنا سريت هبنا بارخنا قدسنا ناص اغبرنا نخل زقام فتحيم اوغيتا نفسات اغبرتكو ايماتك ابونا ارغاوي ابونا انطونيوس اغازاب اغبر ارغاوي اقبا ميكائيل ولت سلاسيه ولت ميكائيل ولت مريم نفس كلهم سماعات اتعرف نعنا دما فراسم كامل ان قدس اركم فصامصنا عنا اولوا غويتنا املاخنا مدحنا يسوع كريستوس نسقاي كامل المسكانان كبرنا اغانا قربالنا سماء بزخنا رب خان مسخا معرم محوم من زخنا منفس قدس لمن كل ساعه نزل عالم آمين من تقدسات እግዚአብሔር በስምረቱ ስምራት ከገብረና ምእንቲ ዚ حادنات سقون دومون لمن يقرب لنا نادو امنات بنوسو كن حلو خبنا من هيمانوتنا نلمن امين وقويتها يقرب لنا ساعة فسمتنا بحورة منفس قدس حلونا من محبرنا نلمن امين وقويتها يقرب لنا يا بي راب كل مكرنا فتصم تعقستن صنعتن كبنا من تعقست نفسات نلمن امين وقويتها يقرب لنا يا بي مسؤوم انت قصرنا من قدسات سماعات نلمن امين وقويتها يقرب لنا ساعتهم كم ذسمرو نحن كنسمرو እግዚአብሔር من تخبنا عدلهم ونكففلنا من تلقان حواريات نلمن امين وقويتها يقرب لنا تناتهم سماعتنا كنفتسم እግዚአብሔር كبنا من قدسان سماعات نلمن امين وقويتها يقرب لنا بنصو لبونا ناي ሃይማኖት ቃል بزي قدلت كقانون ቤተ ክርስቲያን አገልግልታን ሳተም ይየሙ እግዚአብሔር ንነፍሲ ቅዱስ አቡነ አንጦንዮስ ከዕረፍ ንብፁዕ ጳጳስና አባ መቃርዮስ ክዕቅብ ንለምን امين وقويتها يقرب لنا እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክህብ
ጻምኦም ድማ ቅበል ምእንቲ ቀሳውስቲ ንለምን። አሜን። ኦጎይታ ይቅረበለልና። እግዚአብሔር ፍጹም ቅልጥፍና ክህቦም ብንጽና ክቐርቡ ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን። አሜን። ኦጎይታ ይቅረበለልና። እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብትን መዘመራንን ንለምን። አሜን። ኦጎይታ ይቅረበለልና። እግዚአብሔር ልሞነአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበልን ምእንቲ መበለታትን ረዳኢ ዘይብለን ንለምን። አሜን። ኦጎይታ ይቅረበለልና። እግዚአብሔር አኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን። አሜን። ኦጎይታ ይቅረበለልና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ኦጎይታ ይቅረበለልና። ብንጽህና ኮይኖም ክሕልዉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። አሜን። ኦጎይታ ይቅረበለልና። እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝርከብሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። አሜን። ኦጎይታ ይቅረበለልና። እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሓ ሃገርና ንለምን። አሜን። ኦጎይታ ይቅረበለልና። እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰበስልጣናትን ንለምን። አሜን። ኦጎይታ ይቅረበለልና። እግዚአብሔር ንነፍሲ ወከፍ ዝጥዕሞን ዝሓሸሉን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦጎይታ ይቅረበለልና። እግዚአብሔር ብመገዲ የማን ክመርሖም ናብ ማሕደሪኦም እውን ከኣብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ኦጎይታ ይቅረበለልና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። አሜን። ኦጎይታ ይቅረበለልና። እግዚአብሔር ፈጺሙ ከራጋግኦም ምእንቲ ሕዙናትን ጉህያትን ንለምን። አሜን። ኦጎይታ ይቅረበለልና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እስራት ንለምን። አሜን። ኦጎይታ ይቅረበለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ኦጎይታ ይቅረበለልና። እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎምን ምእንቲ ዝተሰዱ ሰባት ንለምን። አሜን። ኦጎይታ ይቅረበለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎ ምእንቲ ሕሙማትን ድውያትን ንለምን። አሜን። ኦጎይታ ይቅረበለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን። አሜን። ኦጎይታ ይቅረበለልና። እግዚአብሔር በደሎም ከይሓሰበ ካብ ቅጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሎ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። አሜን። ኦጎይታ ይቅረበለልና። እግዚአብሔር ዝናብ ኣብ ዘድልዮ ቦታ ከዝንብ ምእንቲ ዝናብ ንለምን። አሜን። ኦጎይታ ይቅረበለልና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ኦጎይታ ይቅረበለልና። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኮቱ ንእልምን ዘለና ዓይነ ልቦና ኣብርሂ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽ ቀሪብና ንለምን። አሜን። ኦጎይታ ባት ይቅረበለልና። መንፈስ ቅዱስን ተንሥእ ለቢና ክናብ ብስሙን ክንመካሕ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ። ተንሥእ ለጸሎት እግዚኦ ተሳለነ ለኩል ምስለ መንፈስከ ስግድ
ቤተ ክርስቲያን ማህደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ ዘጾርቅ መሳት ቡሩክ ዘነሳ መቅደስ አይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ተረከ ላሁ ርእሶተነ ወመሥዋዕተ ስሙረ ክርስቶስ ላቡከ ሰማያዊ ወመንፈስከ ቅዱስ ማህያዊ እስመ መጻእከ ዋዳንከነ አኽናባቲው ኣብ ቅድሚኣ ደው ኢሉ ኦምለተ ጸጋ ኦ እግዚአብሔር አምላኽና ቀደም ብኢድ ኢያሱ ባርያኻ ቀጽሪ ኢያሪኮም ዘፍረስካ ሕጂ ድማ ቀጽሪ ሓጢአተይን ቀጽሪ ብቓል ባርያኻ ቀጽሪ ሓጢአተይን ሓጢአት ኩሉ ህዝብኻ ናፍርስ
ملاخنا بياتي يابقن ميادو يلوم لتسقى تحقوسي بهبل كبلا جابير مساقيو سخي كابان السبرغتي خي رفل سخون بروحيو عبر الصوص ودخل من لنا عتياتنا قحات قلنا سبحات وكبر لسلوس قدوس يدلو ملا وولد ومنفس قدوس وولد ومنفس قدوس ورسلوس كل جزية يأزيني وزلفني والعالم عالم أمين آمين وكبر لسلوس قدوس يدلو ملا وولد ومنفس قدوس وولد ومنفس قدوس ورسلوس كل جزية يأزيني وزلفني والعالم عالم آمين وكبر لسلوس قدوس يدلو ملا وولد ومنفس قدوس وولد ومنفس قدوس ورسلوس كل جزية يأزيني وزلفني والعالم عالم آمين وكبر لسلوس قدوس يدلو ملا وولد ومنفس قدوس ومنفس قدوس ورسلوس كل جزية يأزيني وزلفني والعالم عالم أمين آمين ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ኩሉኑ ጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮ ብኽልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም ውላዱ ዘየምን ጳውሎስ ከም ዝበሎ ክሳብ ምጽኣት ሓድሽ ጎይታና ዝተፈለየ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ፍቕዲ 2 ክሳብ 17 ናብቲ ሕፍረት ዘበለ ኒዕቑ ምእንቲ እቲ ኣብ ቅድሚኡ ዘሎ ሓጐስ ኢሉ ኣብ መስቀል ሙማት ዝተዓገሰ
ኣብ የማን ኣምላኽ ዝተቐመጠ ናይ እምነትና ጀማርን ፈጻምን ዝኾነ ኢየሱስ ክርስቶስ ንጠምት ምእንቲ ከይትደኽሙን ከይትሕለሉን ነቲ ካብ ኢድ ሓጥኣን ክንድዚ ዝኣክል ምጽራር ዝተዓገሰ ዘክርዎ ምስ ሓጢኣት ክትቃለሱ ከለኹም ገና ደምኩም ክሳዕ ምፍሳስ እትበጽሑ ኣይተቃወምኩሞን ነቲ ከም ውሉድ ገይሩ ከምዚ ስዕብ እናበለ ዝምዕደኩም ቃል ረሲዕኩምሞ ዲኹም? ወደየ መቕጻዕቲ ጐይታ ኣይትንዓቕ እንተ ገናሓካ እውን ሕልናኻ ኣይተዕርብ ከመይ እግዚኣብሔር ነቲ ዘፍቅሮ ዘበለ ይቖጽዖ ነቲ ወደይ ኢሉ ዝቕበሎ ድማ ይገርፎ እንተ ቐጽዓኩም ከስ ተዓጐሱ ኣምላኽ ከም ውሉዱ ይርኦኩም ኣሎ ማለት እዩ ኣቦኡ ዘይቖጽዖ ውሉድ ከ እንታዋይ እዩ ከምቶም ኩሎም ውሉድ መቕጻዕቲ እንተ ዘይተቐበልኩም ግና ደቓሉ እምበር ውሉድ ኣይኮንኩምን ኣብ ርእሲ እዚ ክቐጽዑ ስጋውያን ኣቦታት ካብ ዝነብሩና እሞ እነኽብሮን ካብ ኮናስ ብህይወት ምእንቲ ክነብር ነቲ መንፈሳዊ ኣቦና ደኣ ክንደይ ኣዚና ክንእዘዞ ዘይግባአና ስጋውያን ኣቦታት ንቑሩብ ግዜ ከምቲ ጽቡቕ እዩ ኢሎም ዝገመትዎ ገይሮም ይቖጽዑና ኣምላኽ ግና ናይ ቅዱስንኡ ተማቐልቲ ምእንቲ ክንከውን ኢሉ ንጥቕምና ይቐጽዓና ቅጽዓት ዘበለ መሪር እዩ ንግዚኡ እውን ሓጎስ ዘስዕብ ኣይመስልን እዩ ንዳሕራዩ ግና ነቶም ብኡ ዝሓለፉ ሰላምን ጽድቅን እዩ ዝፈርየሎም ምእንቲ እዚ ነተን ዘርጋሕጋሕ ዝበላ ኣእዳኩምን ወለል ዝበላን ኣብራኽኩምን ኣደልድልዎን ንእጋርኩም ከኣ ትኽ ዝበለ መገዲ ግበሩ ሽዑ እቲ ዝሕንክስ ዘሎ መሓውርኩም ክሓዊ እዩ እምበር ኣይክዛናበልን እዩ ምስ ኩሉ ሰብ ብሰላም ንበሩ ብዘይ ቅድስና ሓደ እኳ ንእግዚኣብሔር ዝርኦ የልቦን እሞ ቅዱሳን ክትኮኑ ጸዓሩ ካብ ጸጋ ኣምላኽ ሓደ እኳ ከይወፅእ ከምኡውን መሪር ሱር በቒሉ ከየጨንቐኩም ንብዙሓት ከዓ ከይርክስ ተጠንቀቑ ሓደ እኳ ኣመንዝራ ዝኾነ ወይ ከምቲ ንሓንቲ ግዜ ክበልዕ ኢሉ ብኽርንኡ ዝሸጠ ኤሳው መንፈስ ዘይብሉ ሰብ ከይህሉ ተጠንቀቑ ኤሳው ጸኒሑ ነታ በረኸት ክወርስ እኳ እንተደለየ ኣይተዋህቦን ብንብዓት እውን እንተደለያ ንንስሓ ዝኸውን ግዜ ከም ዘይረኸበ ትፈልጡ ኢኹም በረከተ አብ ወፍተ ወልድ ወሀብተ መንፈስ ቅዱስ ዘወረደ ለዓለም ቅዱስ ሐዋርያ ጳውሎስ ሰናየ መልእክት ፈዋዜ ዘነሳይከ አክሊለ ነፍሳትን በብዛት ጸይቁ ወምሕረቱ በእንተ ስሙ ቅዱስ ለጸሎት እግዚኦ ተሳሃለነ ለኩልክሙ ለመንፈስከ ናይ ጎይታና ኢየሱስ ክርስቶስ ረድኡን ሐዋርያሁን ጴጥሮስ ዝጸሓፎ መልእኽቲ እዚ እዩ በረኸቱ ምስ ኩላትና ህዝበ ክርስቲያን ይኹን ቀዳመይቲ መልእኽቲ ጴጥሮስ ምዕራፍ 3 ካብ ፍቕዲ 15 ክሳብ ፍጻሜ
ንክርስቶስ ብልብኹም ከም ጎይታ ቀድስዎ ብዛዕባ ታባኻትኩም ዘላ ተስፋ ንዝሓትኹም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ ግናኸ ብለውሃትን ብኽብርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸርፍዎ ምእንቲ ክሓፍሩ ንጹሕ ሕልና ይሃልኹም ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እናገበርካስ ሰናይ እናገበርካ ሓሳረ መከራ ክትጸግብ ይሓይሽ ክርስቶስ ሓንሳእ ንሓዋሩ ምእንቲ ኃጢኣት ሞተ ናብ ኣምላኽ ምእንቲ ኸቕረበና ጻድቕ ከሎ ምእንቲ እቶም ሓጥኣን ሞተ ብስጋ ሞተ ብመንፈስ ግና ህያው ኮነ በዚ መንፈስ እዝውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም እዚኣቶም እቶም ቅድም ብዘመኖ እታ መርከብ ክትስራሕ ኸላ እግዚአብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም ኣብታ መርከብ ሒደት ማለት 8 ነፍሲ ብማይ ደሓና ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕልና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ መላእኽትን ስልጣናትን ሓይላትን ይግዝእዎ ኣለዉ ኣቶም ሓዋተይ ዓለምን ፍትወቱን ኩሉ ሓላፊ እሞ ነዚ ቅዱስ ስሉስ ዘህቡር ላዊከ እከማይበረን በንተ ቅዱሳን ህሩያን አርዳኢከ ናዝዘን በዛብልከ በእንተ ቅዱስ ስምከ ለጸሎት ለኩል ምስለ ሕጊ ካብ ዝኾኑ ጸሃን ሃዋርያት ተረኽበ ዝዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ አቡነ እንጦንዮስ ጸጋ ዘአብ ገብረ አረጋዊ እቅባ ሚካኤል ወለተ ስላሴ ወለተ ሚካኤል ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 4 ካብ ቁፅሪ 24 ክሳብ 30 ምስ ሰፈትሑ ከዓ ናብ ሰቦም ከይዶም ሊቃውንቲ ካህናትን ዓበይትን ዝበልዎ ኩሉ ተዛረብዎ እዚ ምስ ሰምዑ ብሓንሳእ ሓቢሮም ድምፆም ናብ ኣምላኽ ኣልዒሎም በሉ ወሰማይ ምድርን ባሕርን ኣባታተን ዘሎ ኩሉ ዝገበርካ ጎይታ ከምቲ ብመንፈስ ቅዱስ በኣፍ ኣቦና ዳዊት ባርያኻ ስለምንታይ ኣሕዛብ ሓረቑ ህዝብስ ከንቲ ሓሰቡ ነገሳት ምድሪ ተላዕሉ እቶም መኳንንቲ ድማ ንእግዚአብሔር ንመሲሑን ክጻረሩ ብሓደ ተኣከቡ ዝበልካዮ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮድስን ጴንጦስን ጲላጦስን ምስ ኣሕዛብን ምስ ዓልየታት እስራኤልን ኮይኖም ነቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ ክርስቶስ ኣብዛ ከተማ እዚኣ ንምፅራር ተኣከቡ ሕጂ ድማ ጎይታይ ናብ ምፍርርሖም ረአ ብስምቲ ቅዱስ ወድኻ ኢየሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ ንባሮትካ ድማ ብኩሉ ትብዓት ቃልካ ክዛረቡ ሃቦም ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅድሚ ቤተ ክርስቲያን በዚሑ ተወሰኸ
بقيتانا إيسوس كريستوس كأذا آمنوا بوزحو ቅዱስ ቅዱስ አንተ አምላክ አበዜ ኩሉ ቅዱስ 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 አንተ ወልድ ዘአንተ ቃለ ሕያው ቅዱስ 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 አንተ መንፈስ ቅዱስ ዘታምር ኩሉ አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ በጃኸም በጋ ዓዳሊኻ ዘወረድካሉ ኦ ጎይታ ከም መስዋዕትናን ዝማዕፃት ጣናን ተቀበላብ ክንዱ ዳማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩቅ ጨና ሓጢኣትናን ፅኻን ክንከውን ግበረልና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና بحق من صهنا كوينا بدستان بحقوسن كنقلقل أبقعنا نسيء لصلو زيو تسالنا سلام بزك كاوسن كسعوسن علم زلاني حواريات قباء زخونت حنت قدس بيت كريستيان كذكران لمنا كالنا منتنا حواريات قباء زخونت السلام حنت قدس بيت كريستيان بكزيابير كنات زخونت صليو أمين أوغويتا يقرب لنا تذكر أوكزيو لو بسوليكا باباسنا تذكر مكاريوس تذكر زيو باباسات إبسكوباسات كساوستو دياكونا ترتانا هيمانوت أوكزيو أيرف نفس أبونا أنطونيوس وأيد الربو سمنكس السمايات مثل الأركان وأنبر لنا دي بمنبره ينتهون لاوي هره إن يكون كما مرئز ألبونا لاوي ويمسط أن تقلا مساطي ويسألونا حزبنا كران اللوس عن أمنينا صلي بأنت رسلك أنا بأنت باباسنا بمكاريس وكلهم باباسات إبسكوباسات كساوتو دياكونات وكلهم حزب كريستيان روتانا هيمانوت تذكر زيو أبوينا وآهاوينا وآهاتنا الله نما يروب برتا هيمانوت تذكر زيو محبرنا باركم وصقوم كما يكون لك زين بلكلات ويسرات غرفك عدك قدسوت إتوت صلاة وتنسوت وركت صقونك لأكبرتك ولا اللي مسؤوم رهرينا وأسكال العالم ما ألوس أقو تنسؤوا بأنت ما يبرنا وأكبت لكلنا أو قويتا قرب لنا أو قويتا أملا خيتن سمى صلاة غايب بطن برخون قدسن سمكا صلو كلهم كاركم قص غير حقو حزب خاقنا كل قزي فأركاب زقوب برخات ألفين ألفات تلفيت ألفات برخات غنو أحد ود خامس أنس منفذ قدسن بؤوز لك لو من كل ساعة نزل عالم دحنات المناركي كبر السما الأخي قدس كل جزية نقولوا لا يتأملاك عند كريستوس داسي بالكي حياتنا عرقلنا صلاتنا نبل علينا فقر ودخي عرقلنا حقنا يصير كبرهان زخونا كريستوس أملاخنا زولد كلنا داسي بالكي نفساتنا محرت قبرلنا حياتنا كحرقلنا نبقيتنا لمن لنا مريم قدس نسيتنا ولا يتأملاك داسي بالكي سيبلكي سبت لمني حتياتنا كحرقلنا نبكرسس ودخل من لنا حق بسيطون ستدنقل داسي بالكي وانا بارينا تحت زغون كداسي بالكي وانا اماني الاملاخنا زولد كلنا داسي بالكي حق من تعرق زغون كمحرات قرو حتياتنا انت حرقلنا كذكرنا لمنا كلنا وأتو كزي باركوت وزوتو كزي تانهروي كزي سبهوتو لمدهانينا مفكر سيطان مريم مزوست كرسان زيت بيعزب كل ران وولدت
ክርስቶስ ስቅለቱ ወነይከብ ትእዛዛቲሁ እስራኤልና ታዊነ ምሕረት ለሚካኤል ወብስራት ለገብርኤል ወብተ ሰማያት ለማርያም ድንግል ልቡና ለዳዊት ወጥበብ ለሰሎሞን ወቀርነ ቅብል ለሳሙኤል እስመ ውእቱ ዘይቀብ ነገር ኦቦ መራውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ምእስት ይእቲ ማርያም እስመ ዘውስተ ከርሳ ዘይትለዓልም ኩሉ ዕጣን ነፃ ወተሰግው ድንግል ንጽሕት ሰምራ ወአሰርገዋ ደብተራ ለማደረ ፍቁር ወልድ ወሕግ ለሙሴ ወክህነት ለአሮን እቦ ዕጣን ደብተራ ስም ገብርዋ በከመ ነገር እግዚእ ወአሮን ካህን በማእከላ ያርግ ዕጣነ ሩየ ሱራፌል ይሰግድ ሎቱ ወኪሩቤል ይሴብሕዎ ቅዱስ ቅዱስ እግዚአብሔር በአባዕላፍ ወክቡር በውስተ አንተ ውእቱ ዕጣን መድኃኒነ እስመ መጻእከ ወአዳንከነ ተሳሃለነ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ በዮርዳኖስ ወተሰቅለ ዲበ ዕፀ መስቀል ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሠላሳ ዐርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳሃለነ እግዚኦ ስብሐት ለወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ስሉስ ለእግዚአብሔር ይሃሉ ምስሌክሙ ምስለ ለአምላክ ርቱ ነመስግና መዝሓን ነብስና ዝኾንካ ንዓኻ መሰረት ጥባትን ዓቀባ ኣልባብናን ዓልንን ብናና ዘብራኻልና ጸልማት ሕናናውን ኣርሒካ ብናትካ ኣይምሮ ዝኸለልካና ንስኻኻ ነቲ እንጥፋት ወፈይ ናይ ጥሰብ መስቀሎ ድሓድሓንካዮ ብዘይጠፍቕ ዓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻዮ መተወድኻን ተወጀኻዮ ኦጎይታ ምእንቲ ዝ ንሕና ባረት ካለና ሊቃነ መላእክቲ ብዘይቋርፅ ምስጋና ማህሌትካ ምስጋና ማህሌት ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቐልልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ ተባህሪ ሰብ ምድምሓን ንምድሓን ብስጋ ተገልፀ ቃል ቀባሩጣት እያ ተሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ሳልሳ ጊዜ ውዳሴ ነቕርበልካ ነና ነብሲ ትሑታ ዝሪ ንጭንቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረደምን ነቶም ኣብረገረጋ ሓጢኣት ተባሒቶም ምሳኸይ መድሓኒ ንጥመያት ዝሓሊ ንግፋዕ ዝብቀለሎም ዓርክመናን ጻድቃን ዝምስክረሎም ንንፅሓን ማደሪኦም ብጽድቂ ንዝፅውዕዎ ሰማይ ንመበለት ከዳን ዝቕታማት ዝኣልነታ ምራ ምስጋና እምነትን ጉባኤ መንፈስን ሃብ ፀጋን ሓይልን ክትከውን ተኽለ ቤተ ክርስቲያን ቁን መራስብ ኣጎይታ ከይረፍና ኩሉ ሰዓና ኣኻ እናወደስና بوامسال من قصة قبل باتنا نمثل لنا بأغام فقر الدخان قيتنا يسن بو مسجانا صنعات نزل كان نزل عالم عالم زبطو لك سبحان العالم آمين ملائكة السماء بچدان قالو سلسبا قالو بأماني السمو بماريام ولادتي لمننا محر أملاخ محرنا يقرب على أملاخ ربللنا صومنا صلاتنا مسواتنا عطانا كل دما تقبللنا نعخان خبري نعنا دما قد كان مرأي قبرلنا أو دعمتنا بارخلنا قدسلنا داقماي بمسكال كان ديابلوس قنحلنا نحنا دما كموتنا بهوات الساقير كان أخمو أبتهوات زد حز كان مقدي أو أخن قعاز حيلها بنا كابت زودقنا نزس عررنا ديابلوس كنرحق زيابير أملاخنا حيلها بنا نبسات عقبرتك وعيماتك أبونا أنطونيوس أجاز أب جبر أرجاوي أقبا ميكائيل
ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ናይ ቅዱስ እንጦንዮስ ጸሎቶም በረኸቶም ረድኤቶም ኣይፈለየና ንዓና ድማ ብዘይ ኣቦ ብዘይ መራሒ ኣይትሕደገና ከምኦም ብቕንዕና ብሓቂ ብንጽህና ዝመርሕ ኣባሃበና ንዓለም ኩላ ድማ ንጉስ ሰላም ንስኻ ኻሞ ሰላም ካውርደላ ውግእን ወረውግእን ኣርሒካ ምሕረትካን ሰላምካን ህድኣትካን ርግኣትካን ኣውርደልና ከምቲ ንሃዋርያ ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና አቡና ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉ ኣድሕነና እምበር ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ይብለኪ ንስኺ ኻብ ንስብርኽቲ ኢኺ ፍረቐርሶ ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢአትና ሓትገልና ናብ ፍቑር ወድኺ ኢየሱስ ክርስቶስ እንታና ስሉስ ቅዱስ መሃረነ ኦ ስሉስ ቅዱስ ማረነ ስሉስ ቅዱስ ተሰልነ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናን ለምንልና ንፍቑር ወድኺ ኢየሱስ ክርስቶስ ሓጢአትና ሓድገልና ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓ ንዘለኣለም ዓለም አሜን። እግዚኦ ተሳለነ ለኩል ምስለ መንፈስከ እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንንጽሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ኩርኡ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ንጻጽዮን ዝበልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ጸልዩ በእንተ ወንጌል ቅዱስ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ እንጽልየልን እብነሉን ግዜ ክንዝክሮም ዘኩርናን ዝበሉና ዘከር ኦ እግዚኣብሔር ኣምላኽና ብሞት ንዝቐደሙን ኣይርፎም ዝሓንብቑ ጥፍዓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም አሜን። እግዚአብሔር ንጉሥ
ወገብረ መድኃኒተ በማእከለ ምድር አንተ አጽናኢካ ወገብረ መድኃኒተ በማእከለ ምድር አንተ አጽናኢካ ለባሕር በኃይልከ ወገብረ መድኃኒተ በማእከለ ምድር አንተ አጽናኢካ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓትን ኩሉ ሰዓት ብብርሃን ብምንቅጥቃጥን ምስ ዘገልግሎን በብግዚእን በብሰዓት ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ለሙን ኩሉ ሰዓት ንዘለዓለመ ዓለም ኣሜን።
ኦ እግዚአብሔር አምላክናን መድኃኒናን መፍቀር ሰብን ቅዱሳን ደቀ መዛሙርትኻ ንጹሐን ሐዋርያትካ እነዚህ ንስኻትኩም እትርእይዎ ዘለኹም ብዙሓት ነቢያትን ጻድቃን እንደለይ ግና ጋይር ደቀ መዛሙርትኻ ኣገልገልትኻ ንጹሐን ሐዋርያትካ ክሳዕ ሰም ዓለም ሰደድካ ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕውን ካብ ዓለም ኣቐዲሙ ዝነበረ ሕው መሲልካን ዝለኣካዮም ንስኻ ሕጂኻ ጎይትና ኣምላኽናን መድሓንካን ጽድቅኻን ለኣኸልና ናይ ልብና ናሕልናን ዓይንቲ ኣብርሃልና ቃል ቅዱሶን ይገልካ ብጥባት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሰነፍረ ኣብ ህይወትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኣይኩትዎ ለኣብ ኣይኩትዎ ለወልድ ኣይኩትዎ ለመንፈስ ቅዱስ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ማቴዎስ ቃለ ወልደ እግዚአብሔር ስብሐት ለክርስቶስ አምላክየ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ዝንበብ ቃልካ ድማ ንዓና እሞ ከም ቃልካ ክንነብር ሰሚዕና ኣብ ክንዲ 1 30 ሰናፍረ ክንፈሪ ባርኸና ኣውደ ዓመትና ባርኸልና ቀድሰልና ነፍሳት ኣግብርቲካ ኢማቲከ ኣቡነ እንጦንዮ ጸጋ ዘኣብ ገብረ ኣረጋዊ ዕቁባ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና
أب سمايات تنبر أبونا سمكا يتقدس منግሥትך ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሃበና ንሕና በደልና በደላን ከም ዝሕደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ስጋኹ እግዚአብሔር ጐይታ ሰራዊት ሰላም ለክለኹ ካብ ንስ ብርኽቲ ኢኺ ፍረርስኹም ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስይ ደስ ይበልኪ ሓለትና ኣብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ወንጌል መንግስቶ ጽድቆ ዛውፈና ወፈይኩከ መንግሥተ ሰማያት ቀሪባ ኣላ እሞ ተነስሑ ኣውሎጅ ቹርዮስ ካብ ወንጌል ማቴዎስ ወዲ መድምርንጋም حواريان زنقل قال بارخن خبر من قصون زل عالم كبر المسكان نعيخون وانجيل ماتيوس مراف عسران شوعتن كاب قطري عسر تحادي كساب عسران شدشتن إياسوس أب قدم تشم دو بلي تشم كآن سغادو نقص أيهودي خائل حاتتو إياسوس دمان سغاكوات بلا الله خابلو لكاون تكهناتن عبيتن كخسو وخلون السبحم إلو أي ملسن شعب بيلاطس بخندي نجار كمسكور الكاخ يمسكور الكاخ مزلو دو أيتسمعني خابلو اتشم بزحك ساعة زقرام نسو حمت قالكوا أي ملسن اتشم نتم هزبي ببعال زدلي وحد أسور كفتح اللهم كأن برنا برم شعوب بربان زبهال وري تأثير نبره تأكبهم كلو بيلاطس يسوس بغنات حلفهم كم ذهب وفليتون برمو نمان كفتح لكم تفتو نبربان دو ويسنة قرصات زبهال يسوس بلهم أمن برفردي تقمي تخلق سبيت لمي بحلمي سليو بزحمة كرار خيبن اللمو أم نقرت صادق اتي أيتو أتو إلى لأخذلو أتوم لك أون تكهناتن عبيتن نتوم أكبات زبين بربان كل منو يسوس قناك قتل حرايا بلوم اتشم كاب كلتي أم نمن كفت حالكم تدليو إلو ملسلم نساتهم نبربان بلو بيلاطس امبارسينة تكرسات زبهال يسوس كي انتاي كغبر بلوم كلهم يسقل بلو اتشم انتاي كفق قبره بلوم نساتهم قنا يسقل نابلو مجدار بزحو بيلاطس زي مبزحج أو مبرقلوكا كم زيت أك مسرعي ماي وسيدو أنا كابدا مزيز صادق زي نسويه بعلقاتكم فلتوا النابلة أبكرمي إتي هزبي أعداو تحسبه كلهم أتم هزبي خادمو أبانان أبدكنان يخوني لهم ملسلو شعون بربان فتح لهم يسوس قنا قريفو كسكال حليفها بهم سماين مدرن كحلفيو قالي قناي كحلفني بلا فرصتنا كمان أمن قال قدس وانجيل نعم من ولد زمان ونعمن منفس قدوس زمان إلا وسلاسي እግዚአብሔር አምላክና በዘይት መርሰብ በፍቃርካን ሓደ ወድኻ ተፈበጊና ወኻኽ መልስና ዓለም ሰደድካዮ ኦ መምህርና ናብ ዝመርፍ ቁርባና ብንቀርበሉ ግዜ ብሓጢያት ምሕረት ከይንምለስ ንልመና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻዮ ኣመፍቀር ሰብ ደጊምና ካብ ርራኻን ልምን እንደልና ኣለና ንዓና ንምድሓን ዝገበርካዮ ዝምስፅር ዝከ እንደምን ንዓና ንኣገልገልትኻን نقول لزبخان مفرارة خيكوننا نمدحنا نمدمساس بدلنا بلزال الناس سرحنا يمسسرين تدال ويخون أو أبن ولدن منفذ قدسن كاكر مسكانا يقول لهم كل ساعة نزل عالم آمين
እግዚኦ ምስለ መንፈስከ ኩሉን ዝሓዝካ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ካብ ረራኻን ልምድ እንደልና ኣለና ካብ ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ሓንቲ ዝኾነት ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚኦ ተሳለነ ምስለ መንፈስ መድኃኒታናን መድኃናን ኢየሱስ ክርስቶስ ምእንቲ ብፁዕ ጳጳስናን በመቀደስ እንልምናለና ንሲመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰነ ሊቃነ ጳጳሳት አባ አንጦንዮስ ነፍሱ ክዕርፍን ምእንቲ ጳጳስና አባ መቃርዮስን በእንቲ ሃገርና አበዊነ ብፁዓን ሊቃነ ጳጳሳት ወኩሎሙ ኤጲስቆጶሳት ቀሳውስት ዲያቆናት ርቱዓነ ሃይማኖት ዝርአን ዘይርአን ሰይጣን ኩሉ እውን ኣብ ትሕቲ እግሩ ቀልጢፍካ ቅፅዓሉን ኣግዝኣሉን ንዑ ግና ብምስጋናን ብጸሎትን ዘላ ቤተ ክርስቲያን ካይልካ ብሓቂ ብሰላምን ሓልወልና ብሓደ ወድኻ ምስኡን ምስ መንፈስ ቅዱስን ክብርን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም አሜን። ተንሱ ለጸሎት ሰላም ለኩልክሙ ምስለ መንፈስከ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና ኣብ መፍቀር ሰብ ካብ ርራኻን ልምን እንደልናለና ኣብ ጎይታን ማሕበርና ዘክርሞ ባርኮም ጸልዩ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ቅድስትን እድትን ክፍቃፍ አድጋ ገብሩን ናትካ ኮኑ ጸጋ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓር ንዝመፅእ ንዘለዓለም ሰናይ ሞዓል ሃብ ኦ ጎይታ ኣምላኸይ ተንስእ እሞ ጸላእትካ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑሉ ህዝብኻ ግና ኩሉ ግዜ ብበረኸት እልፍን ኣይለፋትን ትእልፈት ኣላፋትን ብሩኻት ኩኑ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም
نبال كلنا بطبب እግዚአብሔር ጸሎተ ሃይማኖት አሜን ባዶ አምላክ አዜ ኩሎ ገባሬ ሰማያት ወምድር ወናምን ባደ እግዚ ኢየሱስ ክርስቶስ ወልደ አዋህድ ዘህሉ ምስሌዮም ቅድመ ይትፈጠር ዓለም ብርሃን ዘም ብርሃን አምላክ ዘም አምላክ ዘበአማን ዘተወልደ አቁስ ዘገብረ ዘኦሪ ምስለ አብ በመለኮቱ ዘቦቱ ኩሉ ኮነ በሰማይኒ ወዘበምድርኒ ወበንተ መድኃኒትነ ወረደም ሰማያት ተሰወ ማርያም ቅድስት ድንግል ኮነ ብእሲ ወተሰቅለ ወነአምን በመንፈስ ቅዱስ እግዚ ማሕየዊ ዘሰረጸማ ስለ አብ ወወልድ ዘነበበ በነቢያት ወነአምን በአሐቲ ቅድስት ቤተክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ለዓለመ ዓለም ካብ ቁርባን ይቀበል ንጹህ ዘይኮነ ግና ኣይቅረብ ንሰይጣን ሰራዊቱን ብተዳሉ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንፀሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦ ዘኣስተሃቀረ ዘንተ ቃለ ቀሲስ ኣው ዘሰሃቀ ኣው ዘተናገረ ኣው ዘቆመ ብእከይ ውስተ እምነ ቅድስት ቤተ ክርስቲያን ለያእምር ከመ ይጠይቅ ከመ አሞ ለእግዚእነ ኢየሱስ ክርስቶስ ወዘአንሳሐ ላለሁ የንተ ቡራኬ መርገም ወየንተ ስርየት ኃጢአት ገሃነመ እሳት ይነስእ እምኀበ እግዚአብሔር ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕልናን ጽጋዊ ፍትወትን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ብሰናይ ናብርኦም ዘስመሩኻ ቅዱሳን ኣገልገልካ ጽንበርኩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ንዘለዓለም ዓለም ናትካ እሞ ንዓኻ ኸመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንሥእ እግዚኦ ተሳለነ ምስለ መንፈስከ
አብ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፋእ ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጻህ ሕያው ወድኻ ብጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ስምረትካ ኣምላክ ካብ ኩሉ ርክሰትን ዕብዳን ኣንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሶም ምዝግባርን ሞት ካብ እተመፅእ ምዝካር እከውና ንጽሃና ንኹልና መንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምር ቅድሳት በሉልና መስጎራ ብትና ናይ ይቕረታ ሰላምታ ንለዋወጥ እዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንስኻ ከዓ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ እግዚእ አይርፍ ነፍሲ አቡነ አንጦኒዮስ ምስ ርእሰ ሊቀ ጳጳስና በመቃርዮስን ምስ ኩልና ህዝበ ክርስቲያን ንኹል ንሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና ምስለ ነፍሳት ኣግብርቲካ እማትካ አቡነ አንጦኒዮስ ጸጋ ዘአብ ገብረ አረጋዊ ዕቁባ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ስለ ኩሎም ሰማዕታት ኤርትራ እግዚአብሔር ምስለ ኩልከ ምስለ መንፈስከ
አምላክነ ይለይኩን ህልናክሙ በሰማይ ያሉ ልበክሙ አእምሩ ሀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ንዜኑ ህላዊሁ ለአብ ዘሃሎ እምቀድመ ይትፈጠር ዓለም ወይህየሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለምካ ዝነብርን ናይ ኣብ ህልውንኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ኸመይ ምዃኑ ዝፈልጥካ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረእየ እምባታት ከይቆሙ ንውሓያት ኣየራት ከይተራሕወ ብህልውናኡ ህልው እዩ ቀለያት ከይዓመቑ ወሓስቲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባረቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሒ እውን ብነውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቐነቑ መላእክቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ መዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ካብ ርእሱ ውዳሲኡ እውን ካብ ባዕሉ ተረኽበ እዩ ሃብቱ ጸጋዕ እውን ሙሉኡን ፍጹሙን እዩ እምበኣርከ እቲ በኣና ዝተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉን ተመን ትእዛዙ ምስ ዓለና ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ዓርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለሉን ኣይበለናን ከምቲ ዝበልናዮ ኣይተቐየመናን ብሓጢኣትና ፈጺሙ ክንጠፍእ ከዓ ኣይሓደገናን እኳ ደኣ ኣፍቀረናን መሓረናን ራሕራሓልናን ካብ ኢቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩን የማና ኢዱን ሓይሉን ጥበቡን ተበጃዊን መድሓንን ስለ ዝኾነ ወዱ ለኣኸልና ካብዚ ዓለም ዝዘለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ከኣፍቀረ ነቶም ዝፀውዖም ንዓታቶም ኣኽበረ ነቶም ዘኽበሮም ንዓታቶም ኣጽደቐ ነቶም ዘጽደቐውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ምብትታን ናብታ ተዓቢ እምነት ኣከበና ንዕኡ እርንባት ህዝቢ ገበረና ንምስጋንኡ ከዓ ናብኡ ቅረበና ኣብ ቅድሚኡ ንሕያዋንን ንሙታንን መዘከርተኦም ምእንቲ ክኸውን ናይ ነፍሲ ወከፍ ኣስማትና ኣብ መጽሓፍ ይወጽሓፈ ምእንቲ ብፁዕ ቅዱስን ኣቦና አንጦኒዎስ ነፍሱ ክዕርፍን ምእንቲ ብፁዕ ሊቀ ጳጳስና ኣባ መቃርያስምን ብጸሎቶምን ብልማኖኦም ዘመስግኑ እዮም። ምእንቲ ቀዳማይ ሰማዕት ዘካርያስ ካህንን ዮሃንስ መጥምቕን ምእንቲ ኩሎም ሃይማኖት ጸኒዖም ዝዓረፉ ቅዱሳን ሰማዕታት ምእንቲ 4 ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሃንስ ምእንቲ ማርያም ወላዲት ኣምላኽ ምእንቲ ስምዖን ጴጥሮስ፣ እንድርያስ፣ ያዕቆብ፣ ዮሃንስ፣ ፊልጶስ፣ በርተሌሜዎስ፣ ቶማስ ወማቴዎስ፣ ታዴዎስ፣ ናትናኤል ምእንቲ ወዲ እልፍዮስ፣ ያዕቆብ፣ ማትያስ ምእንቲ 12 ሃዋርያት
ምእንቲ ሓዊ ጎይታና ያዕቆብ ናይ ኢየሩሳሌም ኤጲስቆጶስ ምእንቲ ጳውሎስ ጢሞቴዎስ ምእንቲ ሲላስን በርናባስን ምእንቲ ቲቶን ፊልሞናን ቀሌሜጦስን 72 ኣርድእትን ምእንቲ 500 ብጾትን ምእንቲ 318 ቁኑዓት እምነት ዘለዎም ሊቃውንትን ናይ ኩሎም ጸሎት ይብጽሓናን ኣናውን ምስኣቶም ይብጽሓና ልዕሊ ኩሉ ዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደም ብሓቂ ክንገር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅዱስ ስላሴ ኻውን ክሳዕ መወዳእታ ኣስንፋት ትፈጽመልና። ኦ ጎይታ ኢየሱስ ክርስቶስ እንተሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቑን መገዲ ምርሓዮሞ ብሰላምን ብጥዕናን ነናቦቶኦም መለሶም ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዝዓመት ዝኣፍረ ምድሩን ባርኽ። ኣብ ገጽ ምድርኻ ኣዘውትር ሓጐስን ተድላን ግበረልና። ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስሉ ብጽንዓት ሓያላት ዝኾኑ መለስ። ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወአምላኽና ነፍሶ ከበብሶም ቅድመ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ። ኦ ጎይታ ነብሳት ኣግብርቲካ ኣይማቲከ አቡነ እንጠንየስ ጸጋ ዘአብ ገብረ አረጋዊ እቋ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነፍሲ ኩሎም ሰማዕታት እትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመምራትን መጋረጃ ብመጽሓት ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ረሓርሓሎም። ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕርብልካ ኩሎም ተቐበለሎም። ንተጨነቐት ሰብነት ኩሉ ዓጉስ ጽኑዕ ኣሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተተሓዙን ኣምላኽና ብምሕረትካ ድሕኖም ኣማምርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን ርስኻ እውን ባርኽ። ኦ ጎይታ ህዝብኻ ኣድሕን ርስኻ እውን ባርኽ። ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለኣለም ሓልዎምን ኣዕብዮምን ማሮሙ እግዚኦ ወዛሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደነ ዘንቱለና ካብ ኣቡኡ ከይወፀ መፀ ካብ ላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነጸለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ እለትነብሩ ተንስኡ ኣብ ኩሉ ሙሉእ ከሎ ኣብ ማህፀን ተፀንሰ ኣብ ላዕሊ ከይጎደለ ኣብ ማህፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባህ ነጽሩ ዘይሓጢኣት ፍጹም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ንነጽር ከበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ንባዕሉ ተቐደሰ ናይ ክብሩ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሰዕ ነመስግን አውስ ቅዱስ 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 ጸባኦት ፍጹም ምሉእ ሰማያት ወምድረ
ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኹሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም ንሳ ኸዓ ዘይትጠፍእን ዘይትልወጥን ቅዱስናኡ ስጋእን ደሙን እያ ዓይኒ ዘይረአዮ እዝኒ እውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሓን ሐዋርያቱን ስርዓት ምስጢር ቅዱስ ቁርባን ኣርአዮ አንጽኡ እደዊክሙ ነአምን ከመ ዝንቱ ናብ ሰማይ ናባኻ ናባቡ አሜን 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 ወነታመን ነሲብሃከ ኦ እግዚእነ ወአምላክነ ከመ ዝንቱ ነትጽዋዕ ማይን ወይንን ሓዊስካ ኣመስገነ ባረኸ ቀደሰውን ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብ ዝስተዩ እናበለ ሃቦ ወነታመን ነሲብሃከ ኦ እግዚእነ ወአምላክነ ዝንቱ ውእቱ ነአምን ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመጽእ ኸዓ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንሰይን ናብ ሰማያት ምዕራገይና ዘንትዉ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአትከ ንሴብሐከ ወነታመነከ ንስእለከ ወናስተበቅዓከ ኦ እግዚእነ ወአምላክነ ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ብፍቓድ ኣቦኦም ብናይ ገዛእ ርእሱ ፍቓድን ንሱ ንሞት ወፈየ ነቲ ኩሉ ዝሕዝ ሓዝዎ ነቲ ገዛእ ኩሉ ኣሰርዎ ነቲ ወዲ ሕያው ኣምላኽ ኣሰርዎ ንሳቶም ብቁጣዕ ጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቕዙ ዘይዛረብ ሕያዋይ በጊዕ
ደድ ሕሪኦም እናሰዓበ ከሎ ወሰድዎ ነቲ ሊቃነ መላእክቲ ብፍርሃትን ብረዓድን ዝቐልሙሉ ንዑ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥበልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ሱራፊኤል ዘውዶም ደፊኦም ኣኽሊል እሾኽ ነቲ ንሱራፊኤል ዘውድ ዝደፍኣሎም ኣኽሊል እሾኽ ደፍእሉ ነቲ ንኪሩቤል ግርማ ዘልበሶም ንላግፅ ቀይሕ ግምጃ ኣልበስዎ ነቲ ኪሩቤል በኽናፍ ሓዊ ተሸፊኖም ዝኽውልሉ ንዑ እኩይ ባርያ ኢዱ ትሪሩ ገጹ ጸፍዖ ነቲ ሰራዊት መላእክቲ ብዓብዪ ስምባደ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ኣየ ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ፍቕሪ ሰሓቦ ክሳዕ ሞት ከኣብፅሖ ነቲ ዓበሳ ዘይብሉ ከም ዓበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣይዳው ለለሃኳሁ ለአዳም ተቀነዋ በቅንዋተ መስቀል ኣይጋር ለአንሰሰዋ ውስተ ገነት ተቀነዋ በቅንዋተ መስቀል ኣየተን ኣዳም ዝፈጠረ ኣዳው ብሽንካር ኣብ መስቀል ተሸንከራ ኣየተን ኣብ ገነት ዝተመላለሰ ኣጋር ብመስማር ኣብ መስቀል ተሰመራ ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስሓሞ ዝተሓወሰ መፂእ ሰተየ ኣየ ናይ ወልዲ መከራኡ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍ እዩ ናይ ፍቁር ወልዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንመት ክስዕሮ ሞተ ንምዉታት ክሕውዮም ሞተ ብክይዎ ወላህዎ እለ ታፈቅርዎ አማኑኤል አምላክ ኢየሱስ መድኃኔ ኢየሱስ አመዳኒነ ክርስቶስ
ክርስቶስ ጻድቃን ሰባት ካብ ዕንፀይቲ ውረድዎ ንመግነዝ ስጋኡኻ ከርበን ሙሽቱን ንጹሕ ዓለባን አምጽኡሉ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ዘተሰቅለ ዲዮስ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግመ ይመጽእ በስብሐት ይኰንነ ሕያዋነ ወሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ተዘከረ ካሞታት ብዘይ ጥፍኣት ፈጺሙ ተንስአ ካብ ባርነት ኃጢአትካ ሓራ ገበረና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። ርእስኹም ኣብ ቅድሚ እግዚአብሔር ኣምላኽ ኣጽንዑ። ሰላም ድምኦ ጐይታን ልምነካን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሐዋርያትካን ቅዱስ መንፈስካ ስደድካ ከምኡ ነቲ ነፍስን ስጋን መንፈስን ዝቅዱስ ቅዱስ መንፈስካ ስደደልና ብኡ ካብ ኩሉ ኃጢአትና ንጹሓን ክንከውን ምስጢር መለኮትካ ንምቕባልካ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እሞ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግሥትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያት ይምጻእ ነዚ ህብስት እዚ ይባርኽ ነዚ ጽዋዕ እዚ እውን ይቐድስ ነዚ ህብስት እዚ ምስ መሕወይ ስጋኻ ሓደ ይግበሮ ከምኡ ነዚ ጽዋዕ እዚ ምስ ተሓዳግ ኃጢአት ዝኾነ ደምካ ሓደ ይግበሮ። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ በኩሉ ልብ ናስተብቅዖ ለእግዚአብሔር አምላክነ
ህብረተ መንፈስ ቅዱስ በከማሎ እልወ ወይሉ ለዓለም ዓለም እዚ ወይን እዚ ምዝህብስ እዚ ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ንርስቲ መንግሥተ ሰማያትን ንህይወት ዘለዓለምን ይኹን አሜን። ይበር በዘዚአከ መንፈስ ቅዱስ ኩሉ ዓለም ዘለኩሉ ዓለም ለዓለም ወለዓለም ብሩ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ ይመጽእ ወቡሩክ በስመ በስመ እግዚአብሔር ይትባረክ ወይትባረክ ስብሐቲ ሰማይ ስብሐት ለይኩን ወራውከ
መንፈስ ቅዱስ ጸጋ መንፈስ ቅዱስ ላዕሌነ ተሳለነ ለኩል ምስለ መንፈስ ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስን ልምናለና አየ እዚ ምስጢር እዚ ዘይምርመርን ዘይትርጎምን እዩ ስምመን እዩ ስም አቦኡ ኸመን እዩ ሃገሩ ከኣበ እዩ ሓሳብ ልቢ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግርን ኣይክእልን እዩ ክንሰምዖ ብእንኽሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱን ኣዘንተወልና ነዚ ኻባና ዝወሰደ ስጋ ብምልባስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና እንስውኦ ዘለና ከዓ ንሱ እዩ እዚ ህብስት እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዒ ሓዊ ንሓጥኣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቅቑ ካባና ገለ እኳ ብስጋኡ ነውሪ ብነፍሲ ከዓ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነፍሱን ስጋኡን ዘንጽህ ግና ንኡድይ እሞ ይምፃእ ይቀበል እግዚአብሔር መሓሪ እዩ ምእንቲ ሓጢኣትና እስመ መሃሪ ውእቱ እግዚአብሔር አምላክነ ጸልዩ በከመ ምሕረትከ አምላክነ ወቁምከ አበዛን በከመ ምሕረትከ አምላክነ ወቁምከ አበዛን በከመ ምሕረትከ አምላክነ ወቁምከ አበሳነ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ እድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ይትሃበአነ አናድነነ
መጀመርታ ዓለም ጀሚሩ ክሳዕ መወዳእታ ዓለም እዩ እንሆ ምሕረት እግዚኣብሔር ከዓ ነቲ ሓጢኣት ዓለም ዘርሕቕ ሓደ ወዱ ብመልኣኹ እዩ ንኻህናት ኩሉ ማእሰር ሓጢኣት ክፈትሑ ልሰር ምሕረቱ እዚ እዩ ሕጂ ድማ ኦ እግዚኣብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና ሰራዊት ሰራዊተ መላእክት ለመድኃኔዓለም ይቀውሙ ቅኔሁ ለመድኃኔዓለም ወይኬልል ለመድኃኔዓለም ሥጋሁ ወደሙ ለመድኃኔዓለም ወንጻእድ መገጹ ለመድኃኔዓለም አሜነ ዚአሁ ለክርስቶስ ንገኒ አርኅዉ ሆሃተ መኳንንት ለትቃወሙ አትሕቱ ርእሰክሙ ሕደገልኩም ሕደጉ ይቕረ ክብለልኩም ይቕረበሉ እወን ኣብ ጥፍኣት ከይተኣትዉ ጸልዩ ጥፍኣትካ ኣብ ሰብነትካ ነውሪ ሓጢኣት ከለካ ስጋኡ ብድፍረት ምቕባልን ደሙ ብዘይምፍራህ ምሳይን እዩ ሕጂ ከዓ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድኃኒትና ንቕረብ ንዑ ንስገድን ንገዛኣዮን ስግዱ ለእግዚአብሔር በፍርሃት እግዚኦ ወንሴብሐከ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታና ኣምላኽናን መድሓንናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒ ኢኻ ኣብ ርሳኹ ግዚኣን ቤተ ክርስቲያን ናይ ካህንፃይ ናይ ስዕላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ኣሰርካያ ኣብ ሰማይ ተኣስረ ከውኑ እዮም ምድሪ ፈትሐካያ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡቱን ንስምባረትካ ኩሎም በብስማን በቓል መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀነሙን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይን ኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ንሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ
وقويتا تفتحنا الناس أزوج أنا انقبرنا كل زخان فتح يوم حتى يتنيان زخون كنا عين عقل قال يخان فتحني وقويتا أعرف نفس أبونا أنتني يا أسنبس أباسنا بمكاري الذكرهم أملغنا وزعمتات النوح زمانات بسرك بسلام حلوا ولنا وقويتا كل مرات نسوي سلطان بصدق بسلام حلوهم وقويتا اللي كان بأباسات النبيسكوبوسات القساوس الدياقونات أنا كنت إسان عن بابت المزمران دنا عقلن منكوسات ردا أنت أوارن نزيب لنا زاتامات سبوتنا نسنا رجوتنا سانا تنابز قدس بتكريسيان كاكوي ممنزلوا وزبان كلهم ذكر بمنات كرساس أصنع عيم بقولنا عيمان تصني عم نزمة بطاتنا نديتاتنا نحواتنا نحاتنا نذكر نفسهم من مس أبراهام نساق نياكوب نانبر أوجيتا نفسات أكبر تكواماتك أبونا أنطونيوس سجازة أب جبر أرجاوي أقبا ميكائيل ولد تسلاسي ولد ميكائيل ولد مريم نفس كلهم سماعات إرترامس أبراهام نساق نياكوب نانبر نعنون كاب كل بدل مرجمن كاب قعدتن كاب حسيقا من محل الموجازنا دحننا بقعدتن برخصاتن مسكعاتن لوطاي ما نطمن مسعر ماويانن كم مسنبارا دحننا أقويتا طبابن حيلن لبن مسوعلن أي مران هبنا كل ساعة كاب زفاتاتنا كل قبر سيطان كاب عجق ساعة نزل عالم فسمنا كم نرحق برنا أقويتا فقار كان دلت كان كل ساعة كم فسمها هبنا سمناون مش كلهم قدسان سمايتاتنا منكس سمايات أما صحافي وصحافلنا بقيتنا يذكر ساس مسؤول مسمان فز قدسن مسجانان سلطانن بوزل لك من كل ساعة نزل عالم جئزنا بإزلنا بجئز قلم بستغير جزية بزحلفة سجاب بزود دم بزنت أبى بعين محرات كانت صرني نصر سات لك دوسا أهدو أبدوس أهدو أدي قدوسي منفس قدوس مثل كلك مثل
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም ዕበልተዋትካ ኣቕረበለሎም ከም ብዝምሕረትካ ውንበደሎም ደምስልሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ሰላም ይቕልካን ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ተዛለለ ሰላም ለኩልክሙ ምስለ መንፈስከ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንሕድገት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን። እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን። ኣሜን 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 ክሳዕ ድሓረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድግል ዝኾነት ካብ ቅድስት እግዝእተ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንትዩ ኣምን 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 መለኮቱ ካብ ትስኢቱ ከቲ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋን ደሙ ከም ዝኾነ እመን ንዕኡ ምስጋናን ክብርን ስግደትን ዝግባእ እዩ ምስለዋ ሰማያዊ ኣቦኡ ንስማዕ ወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር አምላቼ ናሁ ስጋ ወልድከ መስዋዕት ያሰምረከ ወበዝንቱ አናሲ ሊተ ኩሎ ኃጢአቴ እስመ በእንቲአየ ሞተ ወልድከ ዋህድ ወናሁ ደመ መሲሕከ ንጹሕ ዘተክእ ወበእንቲአየ በቀራንዮ ይክልህ ይንተ ዝንቱ ደም ነባቢ ይኩን ሰረይ ኃጢአቴ ለገብርከ ወተወከፍ ስእለትየ በእንቲአሁ እስመ በእንቲአየ ኩናተ ወቅንዋተ ተወክፈ ፍቁረከ እምድኅረ ዳህንኩ
ገብአ ሰይጣን ውስተ ልብየ ወነደፈኒ ወአጻይሁ በሕፃሁ ሀበኒ ምህረትከ እስመ መስተዋቅስ ቅኑ ውእቱ ወመሰንክ ኃጢአት ቀተለኒ ተበቀሊተ እምደፋሪ ዘይጸግብ አስሕቶትየ እምሕይወትየ አንተ እግዚኦ ንጉሴ ወአምላኬ ወመድኃኒየ አጽም ሊተ ቁስለ ነፍሴ ወሥጋየ ለገብርከ ኦ እግዚእ ኢየሱስ ክርስቶስ አኮ ዘይደልወኒ ትባታ ተጠፈረ ቤቴ ርኩስ እስመ አንተ አስተቆጣይኩከ ወገበርኩ በቅድሜከ ወአርኮስኩ ነፍሴ ወሥጋየ ዘፈጠርከ በአርአያከ ወበአምሳሊከ በአሊወ ትእዛዝከ ወአልብየ ምግባር ወኢምንትኒ ወባህቱ በእንተ ተገንወትከ ወበእንተ ትስብእትከ በእንተ መድኃኒትየ በእንተ መስቀልከ ክቡር ወበእንተ ሞትከ ማሕየዊ በእንተ ትንሣኤከ ወአስተበቋከ ኦ እግዚእየ ከመ ታነጽሐኒ እምኩሉ አበሳይ ወመርገም ወእምኩሉ ኃጢአት ወርኩስ ወሶበ ትሜቶ ለምስጢረ ቅድሳቲከ ኢይኩነኒ ለቅስት ወኢለኩነኒ አላ መሐረኒ ወተሳሃለኒ ወሀበኒ ቦቱ ስርየተ ኃጢአትየ ወሕይወተ ለነፍሴ ኦ ሕይወተ ዓለም በስእለታ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወዮሐንስ መጥምቅ ወጸሎተ ኩሎሙ ቅዱሳን መላእክት ወኩሎሙ ሰማዕት ወጻድቃን ወመስተጋድላን ወሰና መላስ እስከ ለዓለመ ዓለም አሜን። ሃይማኖተ አበው ይቤ ቅዱስ ወብፁዕ ዮሐንስ አፈወርቅ ሊቀ ጳጳሳት ዘቁስጥንጥንያ ውስተ ድርሳኑ ዘደረሰ በእንተ ሃይማኖት ዘቅድስ ሥላሴ እሪት አንሰ አአምን ከመዝ ዘከመ ሃይማኖተ ኩሎሙ ሐዋርያት ወሰማዕት ለገብሩ ምግባረ ሰናይ እስከ ዕለትነ ዛቲ እስመ ቃል ሥጋ ኮነ ወኢኀደረ ውስተ ብእሲ በከመ ይቤሉ አላውያን አላ በፈቃዶ ብስረተ አቡሁ ወመንፈስ ቅዱስ ተሰገወም ቅድስት ድንግል ማርያም ወገብረ ሎቱ ሥጋ ውስተ ማኅፀና ለእንተ አልባቲ ርኩስ ዘከመ ለሊሁ የአምር ወኢይክል መኑሂ እምሰብ የአእምር ዘሃሎ ውስተ እመቀ እመቅ ወወፃ እማኅፀና አምላክ ቃል አብ ዘፈጠረ ኩሎ እንዘ ለሊሁ ሰብ ፍጹም በከመ ተጽሕፈ ወሃለፈ ውስተ ኩሉ አናቅጽ በከዊነ ሕፃን ንዑስ እስከ በጻ ወኮነ ብእሴ ፍጹመ ዝውእቱ ዘቦቱ ኩሉ ኮነ መጠወ ርእሶ ለአይሁድ በፈቃዱ ባህቲቱ እንዘ ውስተ እዴሁ ስልጣነ ኩሉ በከመ ይቤ ለሊሁ አነ እሜጡ ነፍሴ ቤዛ አባግዕየ ከመ መኑሂ እይሂድ እምኔ ብውህ ሊተ አንብራ ለነፍሴ ወበውህ ሊተ አንስ ወተሰቅለ ዝንቱ አሃዱ ባህቲቱ እግዚአብሔር ቃል በሥጋሁ ቅዱስ ዘኢይትረከብ እፎኑ ሀመ ለሊሁ ባህቲቱ የአምር ምስጢሮ ምስለ አቡሁ ዘፈነዎ ወመንፈሱ ቅዱስ ወአልቦ ዘይክል ልቡና ይብጻ ሀበ አእምሮተ ዝንቱ ቃል አው ይነጽሮ መጠወ ነፍሶ በከመ ጽሑፍ ዘይብል አባ ውስተ እዴከ አምሐጽን ነፍሴ ከመ ያድኅን እለ ውስተ ሰማያት ወእለ ውስተ ምድር ሞተ በሥጋ ዘያበጥል እዘዘ ሞት ዘውእቱ ዲያብሎስ በከመ ጽሑፍ እንዘ አልቦ መኑሂ ዘየአምር ምስጢራቲሁ ለሊሁ የአምር ዘገብረ ከመ ያድኅነነ ወተንሳ በስብሐተ አቡሁ ወፄወወ ነፍሳተ ቅዱሳን እለሃለው ውስተ ሲኦል እስመ ንጉሥ ወእግዚእ ዘኢይትመዋ ወዐርገ ውስተ ሰማያት በዐቢይ ስብሐት ወነበረ በየማነ አቡሁ በሥጋሁ ቅዱስ ዘነሣ እምእግዝእትነ ቅድስት ድንግል ማርያም በዘኢይትረከብ ወበዘኢተአመር ምስጢር ወሶበሂ ይፈቅድ ህሊና ይብጻ ሀቤሁ ይደሎ ብርሃኑ እፎኑ ይክል ሰብ ይነጽር ፀሐየ ወይጠይቅ አምሳሊሁ እመሰለ ፍጡራን ኢንክል ጠይቆቶሙ እፎኑ ይትካለነ ጠይቆቶ ለገባሬ ኩሉ ወካይበ ይመጽእ ለሊሁ ዳግመ በስመ አቡሁ በሥጋሁ ቅዱስ ወበዐቢይ ግርማ ወስብሐት ወይፈዶ ለኩሉ በከመ ምግባሩ ወለለሰ ይሬስይዎ ሰብ ሩቀ እመለኮት ወይከፍልዎ ሀበ ክልኤቱ ህላዌ ለሊሁኒ ከፍሎሙ ይወድዎሙ ውስተ ገሃነም ወለሰ ይሬስይዎ ለመለኮት ሐማሜ ወድኩመ ለሊሁኒ ይጠብሆሙ በሰይፈ አፉሁ ዘውእቱ ቃሉ በሊ ወለሂ ያፈልስዎ እመለኮተ አቡሁ ወያሐጽጽዎ እምኔሁ ውእቱ ያሐጽጾሙ ያጠፍኦሙ መንግሥተ አቡሁ ወቅዱስ
በረከቶሙ ወረድኤቶሙ ለአበዊነ ሊቃውንተ ቤተ ክርስቲያን ጸሎቱ ወበረከቱ ጸሎቶሙ ወበረከቶሙ ያሃሉ ምስሌነ ለዓለመ ዓለም አሜን። ክነኔክ አባ ለሀገር ወጽድቀከ ለቤተ ክርስቲያን እግር ጠራታይተ ገሪሃ ህዝባ ወሃይማኖታ ለሀገሪትነ ኤርትራ እግዚኦ መሐረ እግዚኦ መሐረነ ክርስቶስ መሐረ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ተማር በእንተ ማርያም መሐረነ ክርስቶስ ተማር በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሃሌሉያ ማርያም ወልድኪ ሳይሎ ይክፍለነ ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉን ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይትነገር አብኒ ከመ ለሕይወት እንተ ሥጋ ወደመ ዘእንበለ ኩነኔ አብኒ በርበሬ ዘአስተምረ ማስተሪ በስባቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ እፄዋከ ወእዜውም
ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እኮት ወስቡሕ ወለከ ስብሐት ቅዱስ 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 ስሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ እክበር ፍሬ ያሰምረከ አስተሪበ ስብሐቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ እፄዋ መንግሥተከ ይትቀደስ እግዚኦ ስምከ በላዕሌነ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘኢይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ያሰምረከ ከመ አስተሪበ ስብሐቲከ ወየውለከ ዘእገብር ዘዚአከ ፈቃደ በተአምኖ እፄዋ ስምከ በላዕሌነ እስመ ኃያል
ለአንተ እኩት ወጽቁ ወለከ ስብሐት ለዓለመ ዓለም እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወጽቁ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህሎቱ ሰብሕዎ በከመ ብዛት ዘዩ ሰብሕዎ በቃለ መድኅን
ሰብህዎ በመዝሙሩ በመሰንቆ ሰብህዎ በከበሮ በትስይ ሰብህዎ በአውታሮ በእንዚራ ሰብህዎ በጸናጽል በሰናይ ቃሉ ሰብህዎ በጸናጽል ወበይባቤ ሁሉ ነፍስ ይሴብሖ ለእግዚአብሔር በዓላ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአክቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ እንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ አቡነ ዘበሰማያት ይትባረክ ውስተ መንሱት ከመጦን እምሥጋሁ ቅዱስ ወእምደሙ ክቡር ለክርስቶስ መዓልቲ ባርከካ አቡነ ዘበሰማያት ይትባረክ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አቡነ ዘበሰማያት ይትባረክ ውስተ መንሱት ጎይታ ኣብ ቅድሚ ኩሉ ምስጋና ቅድስናኻ ክሳድ ስጋን ነፍስን መንፈስን ትሕት ንዘበሉ ሰቡትን ኣንስትን ባሮትካ ናብ ልሞዖንኦም ፅንበል ብበረኸት ሰማያውያን ሓያላን መላእኽትኻ ንኣታቶምን ንኣታተንን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢር ሃቦም ንፍልጠትን ንመንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓቱን ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ አሜን። መላእክተ ሰማይ
በላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ምሳኻ ዘንብር ግበረልና ቶም ስጋኻ ዘይበላዕና ደምካ ዘይሰተና ድማ ብዘይ ስጋኻን ደምካን ህይወት ከም ዘሎ ፈሊጥና ናብኡ ክንቀርብ ንስኻ ሓግዘና እዚ ጾም እዚ መገዲ ንስሓት ሕጁ ናብ ቅዱስ ስጋኻን ክቡር ደምካን ዘበቅዕ ጾምን ጸሎትን ሱባኤን ግበረልና ኣውደ ዓመትና ባርከልና ቀድሰልና ሎሚ ተሰቒልካልና ኢልና ንኽብሮ ዘለና እቲ ኣብ መስቀል ተሰቐልካልና ስጋይ ብልዑ ደመይ ይስተዩ ዝበልካና እሞ ስቕለትካ ኸነኽብር ብስቕለትካ ኸነስተንትን ተደኣ ኮይንና ናብዚ መዓዲ ህይወት እዚ ክንሳተፍ ድማ ንኹልና ሓግዘና ድሕሪት ተረፍና ከም ነርክብ ግበረና እቶም ጀመርና ድማ ከይነቋርፅ ሓይሊ ሃበና ኣውደ ዓመትና ባርከልና ቀድሰልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ዑደቶ ሳይናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነብሳታ ኣግብርቲ ኮኣማቲከ ኣቡነ እንጦንዮስ ጸጋ ዘኣብ ገብረ ኣረጋዊ ክንፈ ሚካኤል ወለተ ሚካኤል ወለተ ሚካኤል ወለተ ስላሴ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም حزنان دما صانعنا علنا بسمايات تنبر ربنا سمكا يتقدس منقصها تمسع فعلك حمدا بسماي كمونا مدريخون نعلت غيرنا لوم يابلنا نانز ودلنا بدلوم كم تحدقنا له بدلنا بسنا نحدقلنا كاكفو عرهنا نمبر فتنا يتتونا منقصتين حايلين كبرن زلالمنا سكاي مؤمين وقفت يا مريم نكدوس جبريل ملاخ سلامتها سلام لك علقو بحلنا خي دنقلي سقاعون دنقلي عدك زابير كويتا سراويت سلام لك علقو نسغي قاوان أرسهم برغيو عملة سقاق زابير مساخيو أوف الست داسي والكي حاجاتنا حاد قلنا نفور ودخي يسوس برسوس من انتانات سليغ محرات لمنا بسم آب وولد ومنفس قدس هذا أملاك كم حديركم كم وعيلكم روح سبت أرينا كساب الساعات زي بدحنا سلام عكيبو أبزريا مقدسو نسألوت نوداسيه من السحة نقدس قربان كنجابا قدس فقادو سلزخونا لنا فتارينا أملاك قدسان ناي بحر مسجانا يبصحيو نخلهم بس ساعات زي أبس أبابا أبس أجمع أبشجر نزلوا رهوا سلام كسانة عرفتي هبهم أبيت ما أسرت نزلوا موسى حرا يفتر لهم أمري رحزن نزلهم دبس قدساني دبسكم بموت سجان استفلينا جنة من سمايات يوارثهم إجزابير قدوس فقاد قينو كاب رحقن كاب قربان ناي مدهاني عالم برخات نمستاف كل وانينكم قديفكم نز قدوس عملخو استساتفكم قدس بيت خريستيان السيت صادقان اسبتهوتان اغفلكم تبل كمون لومي ابزي عبيب علنا بكل اغلغلوت زتحبابرنا ينتا ديبو كله كمون لقت غهان جيتاهون مستدرا بيتهم ما اخلنا ترخيبهم نزي قدس بعال كما عرقو بمعلوم باسم قدس بيت خريستيان السيت صادقان اسبتهوتان يغفلكم نبلوم نلومي قدس بيت خريستيان
سريعاتو كننببو كنزنعو كنبرلو أبونا قداس يزنببو قدوس وانجيل ماتيوس وانجيلاوي صحافو معراف 27 كاب 11 كساب 26 ጎይታ ኢየሱስ ኣብ ቅድሚ እቲ ሹም ደው በለ እቲ ሹም ከዓ ንስኻ ዶ ንጉሥ ኣይሁድ ኻይሉ ሓተቶ ጎይታ ኢየሱስ ድማ ንስኻ እኳ ትብል ኣለኻ በሎ ሊቃውንቲ ካህናትን ዓበይትን ክኸስዎ ከለዉ ንሱ ብሕም ኢሉ ኣይመለሰን ሽዑ ጲላጦስ ብኽንደይ ነገር ይምስክሩልካ ከም ዘለዉ ዶ ኣይትሰምዕን ኢኻ በሎ እቲ ሹም ብዙሕ ክሳዕ ዝገረም ንሱ ሓንቲ ቃል እኳ ኣይመለሰን እቲ ሹም ነቶም ህዝቢ ብበዓል ዝደለይዎ ሓደ እሱር ይፈትሓሎም ንቡር ነበሮም ሽዑ በርባን ዝበሃል ውሩይ ተኣሲሩ ነበረ ተኣኪቦም ከለዉ ጲላጦስ ንኢየሱስ ብቕንዓት ተሕሊፎም ከም ዝሃብዎ ፈሊጡ ነበረ እሞ ንመን ከኽፈትሓልኩም ትፈቱ ንባርባን ዶ ወይስ ንክርስቶስ ዝበሃል ኢየሱስ በሎም ኣብ መንበር ፍርዲ ተቐሚጡ ከሎ ከዓ ሰበይቱ ሎሚ ብሕልሚ ስልዩ ብዙሕ መከራ ረኺበ ኣለኹ እሞ ኣብ ነገር ዝጻድቕ ኣይትእቶ ኢላ ለኣኸትሉ እቶም ሊቃውንቲ ካህናትን ዓበይትን እቶም እኩባት ህዝብን ንበርባን ክልምንሉ ንኢየሱስ ግና ክቐትሉ ሕራይ ኣበልዎ እቲ ሹም ኣብ ማእከል ክልቲኦምሲ ንመን ክፈትሓልኩም ትደልዩ ኣለኹ ኢሉ መለሰሎም ንሳቶም ንበርባን በሉ ጲላጦስ እምበኣርሲ ነቲ ክርስቶስ ዝበሃል ኢየሱስ ከንታይ ክገብሮ በሎም ንሳቶም ከዓ ስቐሎ በሉ እቲ ሹም እንታይ ክፉእ ከገበረ በሎም ንሳቶም ግና ይሰቐል እናበሉ ምጭዳር ኣብዝሑ ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም እዚ ጻድቕ እዚ ንጹህ ባዕልኻትኩም ፍለጡ እናበለ ኣብ ቅድሚኦም ኣብ ቅድሚ እቲ ህዝቢ ኣእዳው ተሓጽበ ኩሎም ቶም ህዝቢ ከዓ ደሙ ኣብ ልዕሌናን ኣብ ልዕሊ ደቅናን ይኹን ኢሎም መለሱ ሽዑ ንበርባን ፈትሓሎም ንኢየሱስ ግና ገሪፉ ክስቀል ኣሕሊፉ ሃቦ ሰማይን ምድርን ክሓልፍ እዩ ቃለይ ግና ይሓልፍኒ እዩ በለ ጎይታ ንደቀ መዛሙርቱ ካብዚ ክንሰምዖ ፀናሕና ቅዱስ ወንጌል ኣብ ቁፅሪ 19 ኣብ ነገር ዝጻድቕ ከይተኣቱ ተጠንቀቕ በለቶ እግዚኣብሔር ዘስተውዕሎ እምሮ ይሃበና ኣብዘን ሓፀርቲ ደቃይቕ በዛ ሓሳብ እዚኣ ክነስተንትን ኢና ኣብ ነገር ዝጻድቕ ኢድካ ከይተአቱ ተጠንቀቕ መን ይኾም ዝብል ዘሎ እግዚአብሔር መስገን ብዙሓት ሊቃውንቲ ነይሮም ብዙሓት ሌዋውያን ነይሮም ብዙሓት ፈሪሳውያን ነይሮም ብዙሓት ናይ ሕጊ ክኢላታት ነይሮም ብዙሓት ንስቕለት ዝጽበዩ ነይሮም እዚ መልእኽቲ እዚ ግን ንሰይቲ ጲላጦስ ተዋሂብዋ ቅድስት ቤተ ክርስቲያን ካብተን ብክብሪ ትዝክረን ቅዱሳት ኣንስትያ እንታይ ከም ዝግባኣ ምግባር ትፈልጥ እቲ ሕልሚ ወይ ትራእይ በዓል ቤታ ንስራሕ ናብ ቤት ፍርዲ ፈራዳይ ስለ ዝነበረ ናብ ፍርዲ ምስ ከደኢት መልእኽቲ መጺዋ ገዛ ምስ ተመልሰ ክነግሮ ኣይበለትን ምክንያቱ ጌጋ ውሳኔ ምስ ተወሰነት መልእኽቲ እንተበፅሐ ትርጉም የብሉን እዩ ገና ጎይታ ኢየሱስ ክርስቶስ ኣብ ቅድሚኡ ንፍርዲ ከይመፀ ከሎ እዚ መልእኽቲ እዚ ብሕልሚ ተቓል ከም ዝብለና ብሕልሚ እግዚኣብሔር ከም ዝገለጸላ እቲ መልእኽቲ ካበይ ምዃኑ እቲ መልእኽቲ ንመዓስ ምዃኑ እቲ መልእኽቲ ብኸመይ ክበፅሕ ከም ዘለዎ ኣስተውዒላት መልእኽቲ ኣብፂሓቶ ክብሪ ምስጋና ንዑ ይኹን ኣብ ነገር እዚ ጻድቕ ሰብ ኣብ ጉዳይ ጻድቕ ሰብ ኢድካ ከይተአቱ ስለ ቃላቱ እግዚአብሔር ዝተመስገነ ይኹን ኣብ መጽሓፍ ኢዮብ ምዕራፍ 33 ካብ 14 ጀሚሩ እንታይ ይብል ኣምላኽ ክልተ ሳዕ ይዛረብ ኣምላኽ ሓንሳብ ክልተ ሳዕ ይዛረብ ሰብ ግና ኣየቕልብን እዩ ብሕልሚ ብናይ ለይቲ ራእይ ንሰብ ከቢድ ድቃስ ምስ ወደቐ ኣብ ዓራቱ ምስ ደቀሰ
نسب كاب جبرو من انتخمالسو كاب تعبيت ونكسوره نفسه كاب عميق من انتخباله نهوتو كم سب من انتخنا قفا شعون إذن سب كفيتو نتكساس في حاتموي نسو نتقباروم باتن تعبيت زقبروهم التحللافهم يفلتهم انت سمعوا مو انت تعززوا معلتاتهم بسناي عمتاتهم كأب دستاي في السمو كبر نزق رسمي يخون انت زي سمعوا قنا بسيف خطافو بزي فلتاتون كموتي أم كابز خمس سورنا أب نجار تصادق إذا خيت أتو تتنكر إخزابير كل جزء الزارب بنستناخ الزارب النخل بصوتناخ الزارب النخل بدك أنا الزارب النخل بعبيت الزارب النخل بنعشق الزارب النخل بتوم نحنا صادقان إلنا نجمتهم كزارب النخل بتوم نحنا حتى أن يوم إلنا نسيه فمون كزارب النخل إخزابير زستوعل أمره هذا كما يقركون كم تسمعون تتنكروا سلازي أب نجار صادق زي إتكا خيت أتو بيلاطوس تتقيم الله زمل أختي تتقيم الله هاي تتقيم الله وتوما أوزنا وارو صحافة فريساويان هاي تتقيم الله تمنا حق مهران هاي تتقيم الله وتوما أوزنا وارو عقبت حيمانوت عقبت أمنات زبهالو هاي تتقيم الله سيت بيلاطوس جن نتمل أختي بقبو أبسحات نات كوميز بلا نازل له تقال أمن برفرد تقميتو خلو سبيتو لوم بحلمي سليو بزح مكرار رقيبن اللومو أم نجد صادق يتكخيت أتو تتنقق إلى لا أخت اللوي سلازي لومي بزعبا بيلاطوس هيكونن كنزارب لومي اتكزابير ززاربنا كيقلبنا له اتكزابير ذهبنا ملأختي كاب بدل كاب أبسان نسجرلو እግዚአብሔር መልእኽቲ ሂቡናስ ነቶም መልእኽቲ ኩነታት ናይቶም መልእኽቲ ዘምጽሪኢና ነት መልእኽቲ እግዚአብሔር ሸለል ከይሰማዕናዮ ከይተጠቀምናሉ ከይነሓልፍ እግዚአብሔር የጠንቅቐናሎ ሎሚ እግዚአብሔር በቶም ንሕና ኣእምሮኦም ጠፊእዎም ንብሎም ግዳም ሓደር ገይሩ እውን ክዛረብ ይኽእል እግዚአብሔር ብእንስሳ ገይሩ እውን ክዛረብ ይኽእል እግዚአብሔር በአራዊት እውን ክዛረብ ይኽእል እግዚአብሔር ኩሉ ሻዕ ይዛረብ ስለዚህ ንበልዓም ብየን ገይሩ የተዛሪቦ በታ ተጻዒንዋ ዝነበረ ኣድጊ ገይሩ ተዛሪቦ በሃም ጽዕነት ኣድጊ ብቓል ሰብ ተዛረበት ንዕሽነት ናይቲ ነቢ ኸዓ ሓገተት በልዓም ኣይተመልሰን ጲላጦስ ኣይተመልሰን ናይ ቄሳር ስልጣን ከይጎድሎ ግዚያዊ ጠቕሚ ከይጎድሎ ልዕሊኡ ንዑ ዝሸምዎ ማዕርጉ ከይሕድግዎ ንጎይታ ረኺቡ ስኢንዎ ካብዚ ከምዚ ይሰውረና እግዚአብሔር ብቕንኣቶም ከምዘተሓዝዎ ይፈልጥ ነበረ ኢሉ መርሚሩ ሓንቲ ገበን ኣይረኸበሉን ከምኡ እዩ ዝብል ገበን ኣይረኸብኩሉን ምስ በሎም ጫው ኣብዝሑ እዩ ስለዚ እግዚአብሔር መገዲ ጽድቂ ይመርሓና መገዲ ጽድቂ ሓፂር ኢሉ ምክንያቱ መርሚረ ጌጋ ስለ ዘይረኸብኩሉ ናፃ ኢለየ ኣለኹ እዚ ኣይረኸባኒ ሎሚ ንሕና ነቲ ዝፈለጥናዮ ሓቂ ክንውስን እግዚአብሔር ይደግፈና ኣብቲ ቃሊልዎ ዘሎ ኣነ ካብዚ ሰብዚ ንጹህ ኢሉ ኢዱ ተሓፅበ ኢሉ يحلفنا نهاونا نسب نصحان كنكون نخل دينا قريفو كسقلو أحليفها بوم كبرنا زخر سميهون لومي كابتين عدام استوهبوا له تسفى زر تاسبيتي رأس ثمن كيشف لقي زبلو أمسكال حتيات علم أبسانا زتدم سسلو أبي معلتي بمولو أم نبيات نزام معلت زيا من سبينيرو كاب نفتار آدم كسب زعلت زيا كاب زعلت زيا كسب مود أتعلم أبز مسكال ز أبز علت زيو بدومو عديكنا نحاتياتنا بدومو حاسبو أب مسكال مسحف عدانا دمسيسو حران ناس أني لنا فتينا بنقبرو حاتيات ندزي كوينو بتمرجمتي كين حتت زابير واقع كفيل لنا كبري نزخر سميهون سلزخايو مدهاني عالم زبحال هلا إسرائيل شو عتن مدهاني عالم ناي عالم دحنتي مقبال دليت نايتز دلي
ስለዚህ እግዚአብሔር ሎሚ ካብ ሰይቲ ጲላጦስ እንታይ ንመሃር ሎሚ ካብ ጲላጦስ እንታይ ንመሃር ሎሚ ካብ ባርባን እንታይ ንመሃር በርባን ብምብዓድ ከተማን ብምቕታል ሰብን ተኣሲሩ ዝነበረ እዩ ጎይታ ኢየሱስ ክርስቶስ ተበጅሉ ጎይታና ማሕዩር ናብ ሞት ንሱ ናፃ ምስ ወፀ በርባን ተነሲሑ ዝብል ኣይተፃሕፈን በርባን እውን ኣይተጠቕመሉን ንሞት ተፈሪዱ ነይሩ ጎይታ ናፃ ኢልዎ ብጅነ ጥበቡ በርባን ግን ኣይተጠቕመሉን እግዚአብሔር ዘስተውዕሎ እሙሮ ይሃበና እግዚአብሔር እስትውዓል ሰሎሞን ንስ ኢልዎ ሃበኒ እግዚኦ እንተ ምሃበ መናብርቲ ከትነብር ጥበብ ኢሉ ክብሪ ዝኽሪ ስሙ ይኹን ናይ ሎሚ 2 ዓመት ዕለት 27 ተዓፂው ዒሉ ዓሚ ከምዚ ሎሚ ምህልላ ነይሩ እግዚአብሔር መስገን ሎሚ ከዓ ብከምዚ ከነብዕሎ ፈቂዱ ኢሉ ንዓመታ ከዓ ርሑቕና ኣቕሪቡ እቲ ንብህጎ ኣስሚሩ ብፈቃዱ ካብዚ ንላዕሊ ብግርማ ከነውዕሎ ናይ እግዚአብሔር ቅዱስ ፈቃድ ይኹነልና ርሑስ ኣውደ ዓመት ይግበረልና ከም ሰይቲ ጲላጦስ መስተውዓልቲ ክንከውን ነቲ ከነብፅሖ ዘለና መልእኽቲ ኣብ ሰዓቱ ናብ ግዚኡን ከነብፅሖ ነቲ ዝወሃበና መልእኽቲ ከዓ ብዝመፀ ይምፃእ ናይ እግዚአብሔር ምዃኑ ኣለሊና ክንቀበሎ ናይ ሰይጣን እንተኮይኑ ከዓ ኣለሊና ክነፅጎ እግዚአብሔር ዘስተውዕሎ እሙሮ ይሃበና ብሩኽ ኣውደ ዓመት ይግበረልና ከምኡውን ብስራሕ ምክንያት ብራሕቂ ግዜ ኣብ ከባቢና ኹን ኣብ መላእ ዓለም ኮንኩም ነዚ ቅድስቲ ቤተ ክርስቲያን እትህቦ ኣገልግሎት በንቃዕድዎን ብጥብኣትን ትከታተልዎ ዘለኹም ሰብ ከም እግዚአብሔር ኣይርእን እዩ እግዚአብሔር ግን ኣብዘዝ ዘለኹሞን ኣብዘዝ ዘለኹም ኩነታትን ፀገማትኩምን ሽግራትኩምን ይፈልጥ እሞ እሴተ ጻድቃን ኣስበትሁታን ይኽፈልኩም በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነብስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል ኣምላኽ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ሁሉ ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ መድኃኔ ዓለም አድሒኑና ብዘይሕሶ ቃሉ መድኃኔ ዓለም አድሒኑና ብዘይሕሶ ቃሉ ደስ ይበለና እልል በሉ
أدحيننا بزيحسقال هاني عالم أدحيننا بزيحسقال هاني عالم أدحيننا بزيحسقال بلنا البلو أدحيننا بزيح السقالو أدحيننا بزيح السقالو من حنالم أدحيننا بزيح السقالو أدحيننا بزيح السقالو هانعلم أدحيننا بزيح السقالو هانعلم أدحيننا بزيح السقالو دسيبلنا البلو أدحيننا بزيح السقالو دسيبلنا البلو أدحيننا بزيح السقالو مدحاني علم أدحيننا بزيح السقالو مدحاني علم أدحيننا بزيح السقالو دسيبلنا البلو أدحيننا بزيح السقالو دسيبلنا البلو أدحيننا بزيح السقالو سراويت ملائكته سراويت ملائكته لمدحاني عالم لمدحاني عالم يقوموا لمدحاني عالم لمدحاني عالم يقوموا ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ
እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ድኻምና ዝጸውር በደልና ዝዕገዝ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኽስ ምሳና ወፊሩ ምሳና ዝምለስ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስከ ንዘክሮ ዘሕለፍናዮ ህይወት ተስፋና ኸይሩ ክንመለስ ኣብ ኣፎት ትማል ውሑዳት ሎሚ ኣይላፍ ኮይና ስራሕ ኣምላኽናዩ ኣይኮነን ካባና እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ድጊም ንብራበር ጊዜና ኣኺሉ ሓድሽ ምዕራፍ ንኽበት ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ይዓለሙ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑን ኣብ ቤት ኣምላኽ ብመንፈስ ዓቢ ይጽዋዓናሎ ንኽፈተሉ ልቢ ፃዋዒት ናይ ጐይታ ሸለላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ነፍሰይ ኣምላኽ የማዕቑባ ኣዳወይ የልዕል ናባኻ ካብ ምምማጠይተን ኣብ ቅድሚኻ ተደፊኤ
ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ህንግሰካ ነፍሰይ ናብ ኣምላኽ የማዕርባ ኣዳውናን የቤናባ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕርባ ኣዳወይ የቤናባ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነብሰይ ናብ ኣምላኽ የማዕቁባ ሃይዳወት የልዕናኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ዝማሬ መላእኽቲ የስማዓልና። እግዚአብሔር ብዝማሬ መላእኽቲ ተሓጐሰ፣ ብዝማሬና ተሓጐሰልና። ማህሌትና፣ መስዋዕትና፣ ዕጣንና፣ መዝሙርና፣ ጸሎትና ኩሉ እግዚአብሔር ተቐቢሉ ድማ ገጹ ንመርኣይ ይግበረልና። እንኳ ኣብፀሓና ኣውደ ዓመትና ይባርኸልና ይቐድሰልና። እዚ ዕለት እዚ ከም ትቦና ዝመሃሩና ጥንተ ስቕለቱ ጎይታናን ኣምላኽናን መድሓናን ኢየሱስ ክርስቶስ በጃይ በጃኹም ስለይ ስሌኹም ኢሉ ኣብ መስቀል ተሰቕለሉ ብሞቱ ሞትና ዝሰዓረልና ብሕማሙ ሕማምና ዝፈወሰና መዓልቲ እሞ ክብርን ምስጋናን ንመድሃኒ ዓለም ንሕና ድማ ናብቲ ፈዋሲና ክንጥምት ምስ ፈዋሲና ክንጓዓዝ ኣብቲ ፈዋሲና ዝኣዘዘና ክንመላለስ እግዚአብሔር ይሓግዘና። ስለ ኩሉ እግዚአብሔር ምስጋና ይብፅሓዮ። ብጸሎት ክንዓፁ ኢና። አድንኑ አርስትክሙ ሀበ እግዚአብሔር አምላክነ በደገብሩ ካህን ከመ ይባርክ አሜን። እግዚአብሔር ይባርከነ ወይስሃለነ። እግዚኦ አድህን ህዝበከ ወባርክ ርሰከ ረአየሙ አሉለ ምስከ ለዓለም። እግዚኦ አድህን ህዝበከ ወባርክ ርሰከ ረአየሙ አሉለ ምስከ ለዓለም። እግዚኦ አድህን ህዝበከ ወባርክ ርሰከ ረአየሙ አሉለ ምስከ ለዓለም። ወቀባ ለቤተክርስቲያን ከቅድስት ታጸይኳ ዘብካ በደሙ ክቡር ለዋህድ ወልድከ እጅኑ አምላክ ረመዳን ኢየሱስ ክርስቶስ ወጸዋዕካትኩን ማህደለ ነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቤተክርስቲያን እለ በላይክሙ ስጋ ቅዱስ ወለሰተይክሙ ደመ ክቡር እስራኤልክሙ ኃጢአትክሙ ዘሐለፈ መሃርክሙ ወበዘይ መጽቆኩም በእንተ ስጋው ስጋ መለኮት ወእንተ ደሙ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸዋዕት ወልደ ማርያም ድንግል በድንግልና ህናጽት ወንግልና ስጋትም ትለዓለም ዓለም። እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ
እግዚአብሔር ያሃሉ ምስለ ኩልከ ምስለ መንፈስ አሜን። እግዚአብሔር ይባርከን ለአግብር በሰላም ስረተ ይኩነነ ዘተመጦነ ስጋ ከወደመ ካባህን በመንፈስ ንችት ኩሎ ኃይሎ ለጸላይ በረከተ ዲከ እንተ መለይት ቺያሃን ሲያፎ ኩሉነ ኩሉ ጋራ ኩያክሰነ ሁሉ ጋር ሰናይ ደምረነ አበነ ስጋሁ ቅዱስ ወደሙ ክቡር ጸጋ አነሳይነ ወይወተ ነክምነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሲያነ ጸጋ ዘመንፈስ ቅዱስ ለክሙ ሰናይ ለክሙ ሰናይ ለክሙ ኦ አባግ አመርኤቱ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም እትዎ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ቅዱስ እግዚአብሔር አምላኽና ሰናይ ኮነልና ሰናይ ኮነልና ሰናይ ኮነልና ከም ቃልካ አውደ ዓመትና ባርኸልና ቀድሰልና ኩሉ ማህሌትና ጸሎትና መዝሙርና ዕጣንና መስዋዕትና ድማ ንዓኻን ክብሪ ንዓና ድማ ገጽካ ንመርኣይ ግበረልና ዝበላዕናዮ ቅዱስ ስጋኻን ዝሰተናዮ ክብሪ ደምካን ድማ ሓጢኣትና ደምሲሱ ምስ ቅዱሳንካ ዘጸንብር ኣብ የማንካ ዝቕውም ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ስጋይ ስጋ ህይወት ደመይ ድማ ደም ህይወት ኩልኹም ብልዑ ኩልኹም ስተዩ ኢልካ ንኣኻ እሞ ዕድሜኻ ኣኽቢርና ፀዋዒትካ ሰሚዕና ኩልና ቅዱስ ስጋኻ በሊዕና ክብሪ ደምካ ሰቲና ህይወት ክንረክብ ኣብ የማንካ ክንነግስ ኣብ ቂድካ ልናእኻ እሞ ንሕና ድማ ፈቃደኛታት ኮይንና ክንርከብ ንስኻ ሓግዘና እቲ እንድሕሪት ዝመልሰና ዲያብሎስ ሕቱም ዓብ ሙቅየት ወልና እቲ የርክበሉ እናበለ ዘዳናገረና ዲያብሎስ ድማ እግዚኣብሔር ኣምላኽና ንዑ ርሒቅካ ንስኻ ምርሓና ንውሽጥና ንሕልናና ንስኻ ግዝኣና ንስኻ ድማ ንገሰና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ኣብ ሙሉእ ዓለም ንሪኦ ዘለና ውግእን ወረውግእን ድማ እግዚኣብሔር ኣምላኽና ንስኻ ቁረልና ንጉስ ሰላም ንስኻ ኣኸሞ ሰላም ካሃበና ይኣኽለኩም በለና ምሕረትካ አውርደልና ካብ ናይ ሓዘን ካብ ናይ ሞት ካብ ናይ ከርተት ካብ ናይ ስደት ዘመን እግዚኣብሔር ኣምላኽና ውፂኻ ንተኣኻኸበሉ عرفنا أن نقمة زمن أمثالنا كم محرت كم بر كم بدلنا يتخيدنا كم محرت كم بر كم بدلنا يتخيدنا كم محرت كم بر كم بدلنا يتخيدنا زوفروا دحني أتولنا زوجش دم دحن ملسلنا كلهم وليدان نعبيهم زلنا وداتهم أولدهم عبيتهم نعيشهم بارخلنا نعاخذ خون قبرلنا نعاخذ يكون يتهابنا نادينا قدس رنقل مريم ملادنت من ملاك تراد أنت من نبياتنا ورياتنا صادق أن سمايتات صلوتات فلنا نفسات أكبرتك وأماتك
አቡነ እንጦንዮስ ጸጋ ዘአብ ገብረ አረጋዊ ዕቁባ ሚካኤል ወለተ ስላሴ ወለተ ሚካኤል ወለተ ሚካኤል ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ናይ ቅዱስ ኣቦና እንጦንዮስ በረኸቶም ጸሎቶም ረድኤቶም ኣይፈለየና ንዓና ድማ ብቕንዕና ብንጽህና ብሓቂ ዝመርሕ ከምኦም ኣቦ ሃበና ብዘይ ኣቦ ብዘይ መራሒ ኣይትሕደገና ንበል ኣቡነ ዘበሰማያት ቀደስ ስምከ ትምጻእ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉኣት ነና እምበር ኣብ ፈተና ይእትወና መንግሥትን ሓይልን ክብርን ንዘላለም ናትካ እሞ ኣሚን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ ድሕሪናኺ ድንግልኺ ብስጋኺ እውን ድንግልኺ ኣደ እግዚኣብሔር ጐይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ካሓትገልና ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ጸጋ ነሣይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦነ አኩት ወንሴብሐከ እግዚአብሔር ኪያከ እግዚኦነ አኩት ወንሴብሐከ እግዚአብሔር ጸጋ ነሣይነ ወሕይወተ ረከብነ ጸጋ ነሣይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ኪያከ እግዚኦነ አኩት ወንሴብሐከ እግዚአብሔር ኪያከ እግዚኦነ አኩት ወንሴብሐከ እግዚአብሔር ጸጋ ነሣይነ ወሕይወተ ረከብነ ጸጋ ነሣይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋከ እግዚኦነ አኩት ወንሴብሐከ እግዚአብሔር ኪያከ እግዚኦነ አኩት ወንሴብሐከ እግዚአብሔር رئينا يوم تعمل في أخنا صبغي هني صبغي هني
أبو ما تيجي لا تروح كبر